ሞግና ግን ንዓኻ ንህበካ ኣለና። ስግደትና ንዓኻ ንህበካ ኣለና። በኢየሱስ ክርስቶስ ኣምላኸይ ክብሪ እህበካ ኣለኹ። ስለ ዘፍቀርካኒ ስምካ ይባረኽ። ስለ ዝፈተኻኒ ስምካ ይባረኽ። ስመይ ኣብ መዝገብ ህይወት ስለ ዝጸሓፍካዮ ስምካ ይባረኽ። ኣቦ ምስ ቅዱሳንካ ክወርስ ስለ ዝበጽሓኒ ዕጫ ስምካ ይባረኽ። ክብሪ ንህበካ ኣለና በኢየሱስ ክርስቶስ። ኣሜን። የሱስ ክርስቶስ ጎይታ እዩ። የሱስ ወዲ ኣምላኽ ጎይታ እዩ። ኣምላኽና ዓቢ እዩ። ኣምላኽና ስልጡን እዩ። ሃሌሉያ። እስከ ካብዚ መንፈስ እዚ ከይወፃና ኣብ ቅድሚ ኣምላኽ ፍስስ ክንብል ኢና። የሱስ ጎይታ እዩ። ሃሌሉያ። መንበሪ ኢኻ ክንብሎ ኢና። ኣምላኽና መንበሪ እዩ። የሱስ ጎይታ እዩ። ሃሌሉያ፣ ሃሌሉያ፣ የሱስ። መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ፣ መንበሪየይ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ፣ መንበሪየይ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ። ሃሌሉያ የሱስ፣ ተንብር ኢኻ ንስኻ እግዚኣብሔር፣ ትረድእ ኢኻ ንስኻ እግዚኣብሔር። ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ምንባረይ ፈቴዮ ሳላኻ፣ ምንባረይ ፈቴዮ ሳላኻ፣ ምንባረይ፣ ምንባረይ ፈቴዮ ሳላኻ፣ ምንባረይ ፈቴዮ ሳላኻ፣ ምንባረይ፣ ምንባረይ ፈቴዮ ሳላኻ፣ ምንባረይ ፈቴዮ ሳላኻ። ኣንታ ኩሉ ከኣሊ፣ ኮይንካ እንዲኻ መዕረፊ መዕቆቢ ኣንታ ኩሉ ኸኣሊ ኮይንካ እንዲኻ መዕቆቢ መዕረፊ ኣንታ ኩሉ ኸኣሊ ኮይንካ እንዲኻ መዕረፊ ኣንታ ኩሉ ኣንታ ኩሉ ኸኣሊ መጽለሊ ኮይንካ እንዲኻ መጽለሊ ኣንታ ኩሉ ኸኣሊ መዕረፊ ኮይንካ እንዲኻ መዕረፊ መዕቆቢ ኣንታ ኩሉ ኸኣሊ ኮይንካ እንዲኻ መዕቆቢ መንበሪ ኣንታ ኩሉ ኸኣሊ ኮይንካ እንዲኻ መንበሪ ዘላለማውያን ቀላጽምካ ደጊፈናኒ ኣለዋ ዘላለማውያን ቀላጽምካ ደጊፈናኒ ኣለዋ ዘላለማውያን ዘላለማውያን ቀላጽምካ ደጊፈናኒ ኣለዋ ዘላለማውያን ቀላጽምካ ደጊፈናኒ ኣለዋ። ጎይታ ሳላኻዩ ካባኻ ዝተላዕለዩ ናብራይ ጥዒሙ ናብራይ ጥዒሙ ናብራይ ጥዒሙ ሃሌሉያ ጎይታ ሳላኻዩ ካባኻ ዝተላዕለዩ ናብራይ ጥዒሙ ናብራይ ጥዒሙ ናብራይ ጥዒሙ ሃሌሉያ ዘለዓለማውያን ዘለዓለማውያን ቀላጽምካ ደጊፈናኒ ኣለዋ ዘለዓለማውያን ቀላጽምካ የዕሪፈናኒ ኣለዋ ዘለዓለማውያን ቀላጽምካ ደጊፈናኒ ኣለዋ የዕሪፈናኒ ዘለዓለማውያን ቀላጽምካ የዕሪፈናኒ ኣለዋ። መንበሪየይኻ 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 ሃሌሉያ መንበሪየይኻ መንበሪየይኻ ሃሌሉያ ትርጉም ምንባረይ ትርጉም ምንባረይ ንስኻ ኢኻ ትርጉም ምንባረይ ንስኻ ኢኻ ትርጉም ምንባረይ ንስኻ ኢኻ ትርጉም ምንባረይ ንስኻ ኢኻ ምንባረይ ፈትየዮ ሳላኻ ምንባረይ ፈትየዮ ሳላኻ ምንባረይ ምንባረይ ፈትየዮ ሳላኻ ምንባረይ ፈትየዮ ሳላኻ ኣንታ ኩሉ ኣንታ ኩሉ ከኣሊ ኮይንካ እንዲኻ መጽለሊ መዕረፊ ኣንታ ኩሉ ከኣሊ ኮይንካ እንዲኻ መዕረፊ መዕቆቢ ኣንታ ኩሉ ከኣሊ ኮይንካ እንዲኻ መዕቆቢ መንበሪ ኣንታ ኩሉ ከኣሊ ኮይንካ እንዲኻ መንበሪ ዘላለማውያን ቀላጽምካ ከቢበናኒ ኣለዋ ዘላለማውያን ቀላጽምካ ገዲፈናኒ ኣለዋ ዘለዓለማውያን ዘለዓለማውያን ቀላጽምካ ደጊፈናኒ ኣለዋ ዘለዓለማውያን ቀላጽምካ ገዲፈናኒ ኣለዋ ከምዚ ስለ ዝኾንኩ ከምዚ ስለ ዝኾንኩ ብሓይልን ብኽእለትን ኣይኮንኩን ዘለኹ ብምሕረት ዓቢ ኣምላኽ ተንብረኒ ኣለኻ ቀለበይ ኮይኑ ኣለኹ ካብ ብሩኻት ኣእዳውካ ከምዚ ስለ ከምዚ ስለ ዝኾንኩ ከምዚ ስለ ዝኾንኩ ብሓይሊ ብሓይልን ብኽእለትን ኣይኮንኩን ዘለኹ ብምሕረት ዓቢ ኣምላኽ ተንብረኒ ኣለኻ ቀለበይ ኮይኑ ኣሎ ኣብ ብሩኻት ኣእዳውካ ዘለዓለማውያን ቀላጽምካ ደጊፈናኒ ኣለዋ ዘለዓለማውያን ቀላጽምካ የዕሪፈናኒ ኣለዋ ዘለዓለማውያን ቀላጽምካ ደጊፈናኒ ኣለዋ ዘለዓለማውያን ቀላጽምካ የዕሪፈናኒ ኣለዋ። ሃሌሉያ የሱስ ተዕርፍ ኢኻ እስኻ እግዚኣብሔር። ፈልጌ አላጣውህም ከልቤ ሽቼ ራስን አልሰወርክም። ፈልጌ አላጣውህም ከልቤ ሽቼ ራስን አልሰወርክም። ፈልጌ ፈልጌ አላጣውህም ከልቤ ሽቼ ራስን አልሰወርክም። ፈልጌ ፈልጌ አላጣውህም ከልቤ ሽቼ ራስን አልሰወርክም። ውሃ በሌለበት በደረቅ ምድር ነፍሴን ተጠምታ አገኘች አገኘች አገኘች። ውሃ በሌለበት በደረቅ ምድር ነፍሴን ተጠምታ አገኘች አገኘች አገኘች። በቅቤና በስብ እንደሚረካ ሰው ሳገኝ ልቤን ደስ አለው። በቅቤና በስብ እንደሚረካ ሰው ሳገኘ ልቤን ደስ አለው። በቅቤና በስብ እንደሚረካ ሰው ሳገኘ ልቤን ደስ አለው። ተመችቶኝ ነው፣ ተመችቶኝ ነው አባትነትህ ዘላለም በቤቴ ራስ ሁን የምለው። ተመችቶኝ ነው አምላክነትህ በላዬ ዘላለም በላዬ ንገስብን ምል። ተመችቶኝ ነው፣ ተመችቶኝ ነው አባትነትህ ዘላለም በቤቴ ንገስን የምለው። ተመችቶኝ ነው፣ ተመችቶኝ ነው አምላክነትህ ዘላለም በላዬ ንገስብን። አዛኝ ባትሆን፣ ፍቅር ባትሆን፣ አምላኬ ባትሆን፣ ወዳጄ ባትሆን፣ ባትሸከመኝ፣ በፍቅር ባትይዘኝ፣ ፈቅደህ ባትምረኝ፣ መክረህ ባትመልሰኝ፣ በፍቅር ባትይዘኝ፣ ፈቅደህ ባትምረኝ፣ መክረህ ባትደግፈኝ፣ ምን ይሆን ነበር ዕጣዬ? ስለ ምሕረትህ ተመስገን ጌታዬ። ምን ይሆን ነበር ዕጣዬ? ስለ ምሕረትህ ተመስገን ጌታዬ። ምን ይሆን፣ ምን ይሆን ነበር ዕጣዬ? ስለ ምሕረትህ ተመስገን ጌታዬ። ምን ይሆን፣ ምን ይሆን ነበር ዕጣዬ? ስለ ምሕረትህ ተመስገን ጌታዬ። አቅም የሆንክልኝ ተባረክ፣ ዘውዴ መድመቂያዬ ተባረክ፣ ቅድስናዬ ነው ተባረክ፣ አብ ፊት መታያዬ ተባረክ። አቅም የሆንክልኝ ተባረክ፣ ዘውዴ መድመቂያዬ ተባረክ፣ ቅድስናዬ ነው ተባረክ፣ አብ ፊት መታያዬ ተባረክ። ተባረክ፣ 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 ተባረክ። እኔ የምፈልገው አንተን ነው፣ አንተን ነው፣ አንተን ነው። ሌላው በሙሉ ቀሪ ነው፣ ቀሪ ነው፣ ቀሪ ነው። እኔ የምፈልገው አንተን ነው፣ አንተን ነው፣ አንተን ነው። ሌላው በሙሉ ቀሪ ነው፣ ቀሪ ነው፣ ቀሪ ነው። እኔ የምፈልገው አንተን ነው፣ ሌላውን በሙሉ ቀሪ ነው። እኔ የምፈልገው አንተን ነው፣ ሌላውን በሙሉ ቀሪ ነው፣ ቀሪ ነው፣ ቀሪ ነው፣ ቀሪ ነው፣ ቀሪ ነው፣ ቀሪ ነው፣ ቀሪ ነው። ቀሪነው፣ ቀሪነው፣ ቀሪነው። እዚ እሙን ዓርከይ ዝፈልጥ ናይ ልበይ፣ ከይተዛረብክዎ ዝመልእ ድሌተይ፣ ከም ብሌን ዓይኒ ዝጥንቀቐለይ፣ ማንም ከየዋጣውጥ ባዕሉ ይጣበቐለይ፣ ማንም ከየዋጣውጥ ባዕሉ ይጣበቐለይ። እቲ እሙን፣ እዚ እሙን ዓርከይ ዝፈልጥ ናይ ልበይ፣ ከይተዛረብክዎ ዝመልእ ድሌተይ፣ ከም ብሌን ዓይኒ ዝጥንቀቐለይ፣ ማንም ከየዋጣውጥ ባዕሉ ይጣበቐለይ፣ ማንም ከየዋጣውጥ ባዕሉ ይጣበቐለይ። ካብ ኣቦ፣ ካብ ኣደ፣ ካብ ሓዊ፣ ካብ ሓፍቲ፣ የሱሰይ ቀረባይ፣ ቀረባይ፣ የሱሰይ ቀረባይ፣ ቀረባይ ኢኻ። የሱሰይ ቀረባይ፣ ቀረባይ፣ የሱሰይ ቀረባይ፣ ቀረባይ ኢኻ። ካብ ኣቦ፣ ካብ ኣቦ፣ ካብ ኣደ፣ ካብ ሓዊ፣ ካብ ሓፍቲ፣ የሱሰይ ቀረባይ፣ ቀረባይ፣ የሱሰይ፣ የሱሰይ ቀረባይ፣ ቀረባይ ኢኻ። የሱሰይ፣ የሱሰይ ቀረባይ፣ ቀረባይ፣ የሱሰይ ቀረባይ፣ ቀረባይ ኢኻ። ዎ የሱስ ፍትወይ ኢኻ፣ ፍትወይ፣ ናተይ፣ ናተይ፣ ናተይ ናይ ህይወተይ። እፈትወካ ኣምላኸይ። ዎ የሱስ ፍትወይ ኢኻ፣ ፍትወይ፣ ናተይ፣ ናተይ፣ ናተይ ናይ ህይወተይ። እፈትወካ ኣምላኸይ። ትፍቶ ኢኻ እስኻ እግዚኣብሔር። ካብ ኩሉ ትምረጽ፣ ካብ ኩሉ ትፍቶ፣ ካብ ኩሉ ትበልጽ የሱስ። ሃሌሉያ። ጾረይ እንዳጾረ ንዓይ ዘዕርፈኒ፣ ምስናይ ድሌቱ ኣቦይ ዘንብረኒ፣ ምርኩስን በትርን ድማ ዝኾነኒ፣ የሱሰይ እቲ ጅግና እዩ እቲ ዘሎኒ፣ የሱሰይ እቲ ጅግና እዩ እቲ ዘሎኒ። ጾረይ፣ ጾረይ፣ ጾረይ እንዳጾረ ንዓይ ዘዕርፈኒ፣ ምስናይ ሓልዮቱ ኣቦይ ዘንብረኒ፣ ምርኩስን በትርን ድማ ዝኾነኒ፣ የሱሰይ እቲ ጅግና እዩ እቲ ዘሎኒ፣ የሱሰይ እቲ ጅግና እዩ እቲ ዘሎኒ። ካብ ኣቦ፣ ሓዊ ካብ ሓፍቲ የሱሰይ ቀረባይ ቀረባይ የሱሰይ ቀረባይ ቀረባይ ኢኻ። የሱሰይ። የሱሰይ ቀረባይ ቀረባይ የሱሰይ ቀረባይ ቀረባይ ኢኻ። ካብ ኣቦ። ካብ ኣቦ ካብ ኣደ ካብ ሓዊ ካብ ሓፍቲ የሱሰይ ቀረባይ ቀረባይ የሱሰይ። የሱሰይ ቀረባይ ቀረባይ ኢኻ። የሱሰይ ቀረባይ ቀረባይ የሱሰይ። የሱሰይ ቀረባይ ቀረባይ ኢኻ። ዎ የሱስ ፍትወይ ኢኻ ፍትወይ ናተይ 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 ናይ ህይወተይ እፈትወካ ኣምላኸይ። ዎ የሱስ ፍትወይ ኢኻ ፍትወይ ናተይ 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 ናይ ህይወተይ እፈትወካ ኣምላኸይ። ኢየሱስ። ለኔስ ከማንም በላይ ቅርቤ፣ ከማንም በላይ ቅርቤ፣ ከማንም በላይ ቅርቤ፣ ከማንም በላይ ለኔስ፣ ለኔስ ከማንም በላይ ቅርቤ፣ ከማንም በላይ ቅርቤ፣ ከማንም በላይ ቅርቤ፣ ከማንም በላይ ቅርቤ ኢየሱስ አይደለም ወይ? የነገሬ ሁሉ ውበት፣ ለስራዬ ደግሞ ክንውን የሚኮራበት ኢየሱስ አይደለም ወይ? የነገሬ ሁሉ ውበት፣ ለስራዬ ደግሞ ክንውን የሚኮራበት ለኔስ ከማንም በላይ ቅርቤ፣ ከማንም በላይ ቅርቤ፣ ከማንም በላይ ቅርቤ፣ ከማንም በላይ ቅርቤ ኢየሱስ አይደለም ወይ? የነገሬ ሁሉ ውበት፣ ለስራዬ ደግሞ ክንውን የሚኮራበት ኢየሱስ አይደለም ወይ? የነገሬ ሁሉ ውበት፣ ለስራዬ ደግሞ ክንውን የሚኮራበት። ይኹን። ሕጂ ኸዓ መሊስና ወሰንና ንኣምላኽና ክነምልኾ ኢና። ነዚ ጎይታ ጎይቶት ዝኾነ፣ ንጉስ ነገስታት ዝኾነ፣ ምድሪ ብኣጻብዑ ዝሰደረ፣ ሃሌሉያ። ክብሪ ንኣምላኽ ይኹን። ከማኻ ዝበለ የለን እንዳበልና ክንዝምረሉ ኢና። ሃሌሉያ። ኢየሱስ፣ ሃሌሉያ። ከማኻስ ፍጹም ኣይርኤኹን፣ ዝመሳሰል እውን ኣይረኸብኩን። ዕቤትካ መዘና የብሉን፣ ዙፋንካ ንዘላለም ጸኒዑ እዩ ዝነብር። ብምሕረት ሃብታም ኢኻ፣ ብፍርዲ ጻድቕ ኢኻ። ኩሉ ብርኪ ይግዝኣካ፣ ይንብርከኽ እውን ንኽብርኻ። ከማኻስ ፍጹም ኣይርኤኹን፣ ዝመሳሰል እውን ኣይረኸብኩን። ዕቤትካ መዘና የብሉን፣ ዙፋንካ ንዘለኣለም ጸኒዑ እዩ ዝነብር። ብምሕረት ሃብታም ኢኻ፣ ብፍርዲ ጻድቕ ኢኻ። ኩሉ ብርኪ ይግዝኣካ፣ ይንብርከኽ እውን ንኽብርኻ። ውሽጠይ ብምስጋና፣ ኣፈይ ብእልልታ መሊኡን ጀርቢቡ፣ ዕቤትካ ከዘንቱ፣ ተግባርካ ከውሪ ቀቢካኒ። ኣነስ ኣይሓፍርኒ ንስምካ ክምስክር፣ ትብዓት ኣሎኒ የሱስ የሱስ ክብል። ካብ ርእሰይ ኣይኮነን ግና ካብ መንፈስካ፣ ትምክሕተይስ የሱስ ስኻ ኢኻ ባዕልኻ። ኣብ ቤትካ ካብ ረኸብኩ ሰላም፣ ኣይምነዮን ፍትወት ናይ ዓለም። ምርጫይ እንኮ የሱስ ኢኻ፣ ንድሕሪት ኣይጥምትን፣ ፍጹም ኣይጠዓስን። ጥዒመ ኣስተማቒረ፣ ገለ ሕፍቲ ኣይረኸብኩልካን። ንዘለኣለም ዝቐስነሉ ህይወት እየ ምስ ትርፉ። ውሽጠይ ብምስጋና፣ ኣፈይ ብእልልታ መሊኡን ጀርቢቡ፣ ዕቤትካ ከዘንቱ፣ ተግባርካ ከውሪ ቀቢካኒ። ኣነስ ኣይሓፍርኒ ንስምካ ክምስክር፣ ትብዓት ኣሎኒ የሱስ የሱስ ክብል። ካብ ርእሰይ ኣይኮነን ግና ካብ መንፈስካ፣ ትምክሕተይስ የሱስ ስኻ ኢኻ ባዕልኻ። ሃሌሉያ። ሃሌሉያ፣ ክብሪ ንኣምላኽ ይኹን። ኣብ ቃል ኣምላኽ እንታይ ይብል? ኣብ ራእይ ዮሃንስ 5:11፣ "ርኤኹ ድማ ኣብ ዙርያ እቲ ዙፋን እቶም ኣርባዕተ እንስሳን እቶም ሽማግለታትን ከኣ ድምጺ ብዙሓት መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሻሕ ግዜ እውን ኣሻሕ እዩ። ዓው ብዝበለ ድምጺ ከኣ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ" በሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለኣለም ኣለም ነቲ ኣብ ዙፋን ተቐሚጡ ዘሎ ነቲ ገንሸል ይኹን ክብሉ ከለዉ ሰማዕኩ። እቶም ኣርባዕተ እንስሳ ኸኣ ኣሜን በሉ። እቶም ሽማግለታት እውን ፍግም ኢሎም ሰገዱ። ሃሌሉያ፣ ዝደለኻዮ ትገብር እንዳበልና፣ ሰማይ ዙፋንካ ምድሪ መርገጺ እግርኻ እንዳበልና በቃ ክንዝምረሉ ኢና ነዚ ብሩኽ ኣምላኽ። ሃሌሉያ፣ ዕቤት ኣምላኽ ክንዝምር ኢና። ሃሌሉያ፣ ክብሪ ንኣምላኽ ይኹን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ። መን እዩ፣ መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ከም ዝጠፋእካ እውን ጠቢባን ኣየድልዩኻን፣ መኸርቲ ኣየድልዩኻን። ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ከም ዝጠፋእካ እውን ጠቢባን ኣየድልዩኻን፣ መኸርቲ ኣየድልዩኻን። ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ከም ዝጨንቀካ፣ ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። መኻጋብር ጠቢባን ኣየድልዩኻን መኸርቲ ከም ዝጨንቀካ፣ ከም ዝጨንቀካ፣ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ከም ዝተፋቃዊ ጠቢባን ኣየድልዩኻን መኸርቲ ኣየድልዩኻን። ሃሌሉያ። ኢድካያ ኩሉ ትገብሮ ኢድካያ፣ ኢድካያ ኩሉ ትገብሮ ኢድካያ፣ ኢድካያ ኩሉ ትገብሮ ኢድካያ፣ ኢድካያ ኩሉ ትገብሮ እንተደልያ፣ ሃሌሉያ፣ እንተደልያ ትኸፍት ትዓጽዎ፣ እንተደልያ ትስርት ተጥብዖ፣ እንተደልያ ትኣስር ትፈትሖ፣ እንተደልያ ትሰክር ተዕምሞ፣ እንተደልያ ትኸፍት ትዓጽዎ፣ እንተደልያ ትስርት ተጥብዖ፣ እንተደልያ ትኣስር ትፈትሖ፣ እንተደልያ ትተክል፣ እንተደልያ፣ ሃሌሉያ፣ እንተደልያ ትኸፍት ትዓጽዎ፣ እንተደልያ ትስርት ተጥብዖ፣ እንተደልያ ትኣስር ትፈትሖ፣ እንተደልያ ትተክል ተዕምሞ፣ እንተደልያ፣ እንተደልያ ትኸፍት ትዓጽዎ፣ እንተደልያ ትስርት ተጥብዖ፣ እንተደልያ ትኣስር ትፈትሖ፣ እንተደልያ ትተክል ተዕምሞ። ሃሌሉያ። ብዘይ ፍልጠት መን እዩ ዘጸልምቶ ምኽርኻ? መን እዩ ኸ ሰፊሩ ንዓኻ ዝማጎተካ? ብዘይ ፍልጠት መን እዩ ዘጸልምቶ ምኽርኻ? መን እዩ ኸ ሰፊሩ ንዓኻ ዝማጎተካ? ደው ዝብል፣ ደው ዝብል የለን ኣብ ቅድሜኻ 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 ደው ዝብል። ብዘይ ፍልጠት፣ ብዘይ ፍልጠት መን የጸልምቶ ምኽርኻ? መን እዩ ኸ ደፊሩ ንዓኻ ዝማጎተካ? ብዘይ ፍልጠት መን እዩ ዘጸልምቶ ምኽርኻ? መን እዩ ኸ ደፊሩ ንዓኻ ዝማጎተካ? ደው ዝብል፣ ደው ዝብል የለን ኣብ ቅድሜኻ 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 ደው ዝብል። ዝደለኻዮ፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ዝደለኻዮ፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ ይኸውን ኣይከውን ዝብለካ? መን እዩ ኸ ተጋጊኻ ኢሉ ዝእርመካ? ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይደለኻዮ፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ሃሌሉያ። ኣብ ዙርያ ዙፋንካ ዝነብሩ መላእኽትኻ ክብርኻ እንዳረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባ ሓድሽ ዘላለም የድንቕዎ እቲ ካባኻ ዝውህብ። ኣብ ዙርያ ዙፋንካ ዝነብሩ መላእኽትኻ ክብርኻ እንዳረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባ ሓድሽ ዘላለም የድንቕዎ እቲ ካባኻ ዝውህብ። ኣብ ዙርያ ዙፋንካ ዝነብሩ መላእኽትኻ ክብርኻ እንዳረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባ ሓድሽ ዘላለም የድንቕዎ እቲ ካባኻ። ኣምላኸይ፣ ኣምላኸይ፣ ኣምላኸይ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ ብኽብሪ ካባኻ ይምንጩ፣ ካባኻ ይምንጩ ከቶ ኣይጎድልን። ኣምላኸይ፣ ኣምላኸይ፣ ኣምላኸይ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ ብኽብሪ ምሉእ ኢኻ። ካባኻ ይምንጩ ከቶ ኣይጎድለካን። ክብሪ ውሕዝ ካባኻ ይመልኦ ንማሕደርካ፣ ክብሪ ውሕዝ ካባኻ ይመልኦ መንግስትኻ። ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ዘጎልብት ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ክብሪ ውሕዝ ካባኻ፣ ክብሪ ውሕዝ ካባኻ ይመልኦ ንማሕደርካ፣ ክብሪ ውሕዝ ካባኻ ይመልኦ መንግስትኻ። ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ዘጎልብብ ክብሪ። ካብ ማንም፣ ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም፣ ካብ ማንም ኣይትጽበን ክብሪ ክምልኣልካ፣ ንሰማይን ምድርን ዘጎልብብ ክብሪ ኣሎካ። ክብሪ ይብሉ ፍጥረትካ ክቡር ስለ ዝኾንካ፣ ክብሪ ይብሉ ፍጥረትካ ክቡር። ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን። ክብሪ ይብሉ ፍጥረትካ፣ ክብሪ ይብሉ ፍጥረትካ፣ ክቡር ስለ ክብርኻ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን። የግንንዎ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎም ቋንቋ። ኣባኻ ዘይነበረ የለን ዝውስኸልካ። ነቶም ዘኽብሩኻ ብኽብሪ ትመልእ፣ ኣብቶም ዝግዝኡኻ ክብርኻ ትገልጽ። ዋሕዙ ዘይውዳእ ፍጹም ዘይድገም፣ ብዝሒ ናይ ክብርኻ ከቶ ኣይብጻሕን። ነቶም ዘኽብሩኻ ብኽብሪ ትመልእ፣ ኣብቶም ዝግዝኡኻ ክብርኻ ትገልጽ። ዋሕዙ ዘይውዳእ ፍጹም ዘይድገም፣ ብዝሒ ናይ ክብርኻ ከቶ ኣይብጻሕን። ኣምላኸይ፣ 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 ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ካባኻ ይምንጩ ከቶ ኣይጎድለካን። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ካባኻ ይምንጩ ከቶ ኣይጎድለካን። ነቶም ዘኽብሩኻ ብኽብሪ ትመልእ፣ ኣብቶም ዝግዝኡኻ ክብርኻ ትገልጽ። ዋሕዙ ዘይውዳእ ፍጹም ዘይድገም፣ ብዝሒ ናይ ክብርኻ ከቶ ኣይብጻሕን። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ካባኻ ይምንጩ ከቶ ኣይጎድለካ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ካባኻ ይምንጩ ከቶ ኣይጎድለካ። ኣብ ዙርያ ዙፋንካ ዝነ ዝነብሩ መላእኽትኻ ክብርኻ እንዳረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ካባኻ ዝውሕዝ። ኣብ ዙርያ ዙፋንካ ዝነብሩ መላእኽትኻ ክብርኻ እንዳረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ካባኻ ዝውሕዝ። ኣምላኸይ ኣምላኸይ ብኽብሪ ምሉእ ኢኻ። ኣምላኸይ ኣምላኸይ ብኽብሪ ምሉእ ኢኻ። ኣምላኸይ ኣምላኸይ ብኽብሪ ምሉእ ኢኻ። ካባኻ እዩ ምንጩ ከቶ ክብሪ ይውሕዝ ካባኻ፣ ክብሪ ይውሕዝ ካባኻ ይመልኦ ንማሕደርካ። ክብሪ ይውሕዝ ካባኻ ይመልኦ መንግስትኻ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ክብሪ ይውሕዝ ካባኻ፣ ክብሪ ይውሕዝ ካባኻ ይመልኦ ንማሕደርካ። ክብሪ ይውሕዝ ካባኻ ይመልኦ መንግስትኻ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ካብ ማንም ኣሎካ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ኣምላኽ ይኹን። ንደቅና ክንጽልየሎም ኢና እሞ ብሓባር ክንትስእ ኢና። ሕራይ ብሓንሳብ ኮይንና ክንጽሊ ኢና። እግዚኣብሔር ሕጂ ድማ ደጊምና ነመስግነካ ኣሎና። ኣዒንትኹም ኣዕምቱ፣ ንጽሊ ስለ ዘለና ኣዒንትኹም ኣዕምቱ፣ ርእስኹም ከኣ ድኑ እዞም ደቀይ። ኣምላኽና ደጊምና ሕጂ እውን ብጎይታናን ብመድሓኒናን ብየሱስ ክርስቶስ ክብሪ ንህበካ ኣሎና። ሳላ ወድኻ የሱስ ክርስቶስ እግዚኣብሔር ኣምላኽና ኣብ መስቀል ሙማት እግዚኣብሔር ንሕና ከም ውሉድ፣ ከም ህዝቢ ኣምላኽ ተቖጺርና ኮይንና፣ እግዚኣብሔር ኣምላኽና፣ እንሆ ኣብዚ ስፍራ እዚ፣ እግዚኣብሔር ኣብዚ ሕብረት እዚ ኣለና እሞ ንባርኸካን ነመስግነካን ኣሎና። እግዚኣብሔር፣ እዚ ሕብረት እዚ ብጻዕርና፣ ብድኻምና፣ እግዚኣብሔር ኣምላኽና ዝተጠረየ ዘይኮነስ፣ ብደም ወድኻ የሱስ ክርስቶስ እግዚኣብሔር ህዝብን ካህናትን ክንከውን እግዚኣብሔር ዘብቅዓና ስለ ዝኾነ፣ ደጊምና ንባርኸካን ነመስግነካን ኣሎና። ሕጂ ድማ እግዚኣብሔር ስለ ዝጸንሓና ግዜ ነመስግነካ ኣሎና፣ ስለ ከገልግሉና ዝጸንሑ ኣሕዋትና እግዚኣብሔር ኣምላኽና እንሆ ብሓቂ ነመስግነካን ንባርኸካን። እግዚኣብሔር ሕጂ ድማ ስለ እዞም ኣብ ቅድመና ዘለዉ ህፃናት ደቅና እግዚኣብሔር ኣምላኽና ንባርኸካን ነመስግነካን ኣሎና። ውሉድ ውህበት እግዚኣብሔር እዮም ተባሂሉ ከም ዝተጻሕፈ እግዚኣብሔር ኣምላኽና እዚኦም ካባኻ ዝተቐበልናዮም እግዚኣብሔር ኣምላኽና ስለ ዝኾኑ ንባርኸካን ኣሎና። ኣምላኽና ሕጂ ድማ ደጊምና ብሽም የሱስ ክርስቶስ ንጸሊ ኣሎና። ጸሎት ጻድቕ ብግብራ ብዙሕ ተስልጥ እያ ተባሂሉ ከም ዝተጻሕፈ እግዚኣብሔር ሕጂ ድማ ተሰማሚዕና እግዚኣብሔር ኣምላኽና ብሽም የሱስ ክርስቶስ ንባርኾም ኣሎና። ክፉእ ዘበለ ኣይርከቦም። እግዚኣብሔር ኣምላኽና እንሆ ብሓቂ ብቑመትን ብጥበብን ብጸጋን ክዓብዩ እሞ እግዚኣብሔር ኣምላኽና ንመንግስትኻ እውን እግዚኣብሔር ኣምላኽና ተኪኦም ዘገልግሉ እግዚኣብሔር ኣምላኸይ ምስልኻ ዝኾኑ ህዝብኻ ዝኾኑ ድማ መታን ክኾኑ ደጊምና ብሽም የሱስ ክርስቶስ ንጽሊ። ኩሉ ዝተረፈና ግዜ እውን ንዓኻ ኣሕሊፍና ንህብ ብሽም የሱስ ኣሜን። እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። እግዚኣብሔር ይመስገን። ሕጂ ኸዓ ስለ መባን ዕሽርን ክንጽሊ ኢና። ኩላህና ርእስና ክነድንን ኢና። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ኩሉ ስልጣንን ምልክን ዘለካ እግዚኣብሔር ኣምላኽና ንባርኸካን ነዕብየካን ኣለና ጎይታ። ኣብ ብመላእኽቲ ተኸቢብካ ትምስገንን ትውደስን ዘለኻ እግዚኣብሔር ኣቦ፣ ሕጂ ኸዓ ንሕና ኣብዛ ምድሪ ኮይንና ንሽምካ ነዕብዮን ንባርኾን ኣለና። ይግብኣካ ስለ ዝኾነ ምስጋና፣ ውዳሴ፣ ኣምልኾ፣ ስግደት ንዓኻ ንበይንኻ ይግብኣካ እዩ እሞ ንህበካ ኣለና እግዚኣብሔር መንፈስ ቅዱስ። ሕጂ ኸዓ እግዚኣብሔር ኣብ ማእኸልና ስለ ዘለኻ ተመስገን። ብመዛሙራትካ ጌርካ ክትባርኸና ስለ ዝጸናሕካ ተመስገን። ሕጂ ኸዓ እግዚኣብሔር ኣቦ ተሪፉ ዘሎ ግዜና ንስኻ ተረከቦ። ስለ ዝዋጻእ ምባን ዕሽርን ከኣ እግዚኣብሔር ኣቦ ንዓኻ ኣሕሊፍና ንህበካ ኣለና። እግዚኣብሔር ኩሉ ንብረትና ንክርስቶስ ዝበቅዕ ይኹን፣ ንወንጌል ክርስቶስ ዝበቅዕ ይኹን ክንብል እግዚኣብሔር ኣምላኸይ ብፍታው ክንህበካ ልብና ክተዳልዎ ብሽም የሱስ ክርስቶስ እግዚኣብሔር ክትረድኣና። እግዚኣብሔር ኣቦ ኣብዚ ዕጫ እዚ ስለ ዝበጽሓና ደስ እንዳበለና ክንገብሮ ደግፈና። ብነገር ኩሉ እስኻ ተባረኽ። ንገብሮ ዘበለ ኩሉ ንኽብርኻ ይኹን ብየሱስ ክርስቶስ ሽም። ኣሜን፣ ኣሜን። ኣለኹ ኣባኻ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ። ሕጂ እውን ኣባኻ፣ የሱስ ኣባኻ፣ እውን ኣባኻ፣ የሱስ ኣባኻ፣ ኣባኻ እውከል ኣለኹ፣ ኣባኻ። ንዓይ ግና ጽኑዕ ግምበይኻ፣ ሃዲመ ዘቅበሉ ኣሎኒ ስምካ። ንዓይ ግና ጽኑዕ ግምበይኻ፣ ሃዲመ ዘቅበሉ ኣሎኒ ስምካ። ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ። ይሄታትሲ ሓይሊ ዘይብለን ህዝብታተን ኣብ ከውሒ ገብራ ኣባይቲ። ይሄታትሲ ሓይሊ ዘይብለን ህዝብታተን ኣብ ከውሒ ገብራ ኣባይቲ። ንዓይ ግና ጽኑዕ ግምበይኻ፣ ሃዲመ ዘቅበሉ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ፣ ኣሎኒ ስምካ። ሕራይ እግዚኣብሔር ዝተመስገነ ይኹን። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። እግዚኣብሔር ከኣ እዚ መዓልቲ እዚ ሂቡና ኣሎ። ብሓንሳብ ኮይንና ክነምልኽ፣ ብሓንሳብ ኮይንና ቃሉ ክንሰምዕ፣ ብሓንሳብ ኮይንና ክንቆርስ እግዚኣብሔር ዝተመስገነ ይኹን። እግዚኣብሔር ከኣ መጽሓፍ ቅዱስ እንታይ ኢሉ? እግዚኣብሔር ሰናይ፣ ኣሜን፣ ሰናይ ድማ ይገብር ኣሎ። ሰናይ ይገብር ከም ዘሎ መቸም ንሰምዕ ኣለና። ኣምላኽ ዝተመስገነ ይኹን። ስለዚ በቲ እግዚኣብሔር ዝገብሮ ሰናይነት ንኣምላኽ ምስጋና እንዳሃብና ልብና ደስ ይብለና ማለት እዩ። መዘምራን ኣሕዋትና ኸኣ ደጊመ ስለቲ ዘዳለኹምልና ጽቡቕ መዝሙር እግዚኣብሔር ይባርኽኩም። ካብዚ ብምቕጻል ብቐጥታ ናብ ቃል እግዚኣብሔር ክንሰግር ኢና። ቃል ኣምላኽ ሎሚ ዘገልግለና ፓስተር ባህታይ። ዲኹም? ከመይ ቀኒኹም? ኩሉ ሰላም? ኣምላኽ ይመስገን። እግዚኣብሔር ኣብ ዙፋኑ ክሳብ ዘሎ እዋን ኣብ ዘይነቃነቅ ዙፋን፣ ኣብ ዘይገሃስ ዙፋን ንዘለኣለም። እዚ ኣምላኽ እዚ ኸዓ ኣቦና እዩ። ስለዚ ውሕስነት ኣለዋ ህይወትና። ክብሪ ንኣምላኽ ይኹን። እዛ መዓልቲ እዚኣ ኸዓ ኣብ ዕድሜና መሊኡ ንዑ ኸነምልኽ፣ ንዑ ኸነኽብር፣ ንዑ ኸነመስግን፣ ውሬታ ክንመልስ፣ እንደገና ተኣኪብና ቃሉ ክንሰምዕ እግዚኣብሔር ዕድል ስለ ዝሃበና ክብሪ ንስሙ ይኹን። ከምቲ ክበሃለና ዝጸንሐ ኸዓ ጽቡቕ ዜና ንሰምዕ ኣለና። እግዚኣብሔር ዝተመስገነ ይኹን። መልሲ ጸሎትና እዩ። ስሊኡ ኸዓ ንኣምላኽ ከነመስግኖ ግባኣና። ናይ ብሓቂ ሓንሳእ ዶ ዕልል ንበለሉ? እግዚኣብሔር ይመስገን። ክብሪ ንኣምላኽ ይኹን። በዚ ናይ ሓውና ሰመረ ኣይትሰናበዱ፣ ነዊሕ ዝገበረ እዩ። ትሓዝን ከም ሰብ፣ ክንደይ ምድረ በዳ፣ ክንደይ ባሕሪ፣ ክንደይ ኣቋሪጽካ ኣብዚ መጺእካ፣ ከምዚ ዓይነት ከኣ ክገጥመካ ከቢድ እዩ። ግን ንኣምላኽ ዝጨንቆ ነገር የለን እሞ፣ እስኪ ኩላህና ንሓንቲ ደቂቃ፣ ንክልተ ደቂቃ ንጸልየሉ እስኪ። ረኣይ እስኪ ንበሎ። ጸሎት ጻድቕ ብግብራ ብዙሕ ተስልጥ እያ ኢሉ ኣሎ። ከም ፍቓዱ ገለ ነገር ተለመና ንሱ ይሰምዓና እዩ ኢሉና ኣሎ። ስለዚ ነዚ ሓዊ እዚ ኢድ እግዚኣብሔር ክትምንዝዖ፣ ኢድ ጎይታ ክትምንዝዖ፣ ካብቲ ዝኣተዎ እግዚኣብሔር ከውፅኦ፣ ምሕረት ክገብረሉ፣ እግዚኣብሔር ክድንግፀሉ፣ ንቤተሰቡ ዕረፍቲ፣ ንማሕበር ዕረፍቲ፣ ብዓብዩ ነታ ነፍሱ ከዓ ዕረፍቲ ክኾነሉ። ኢድ እግዚኣብሔር ዶ ንምድሓን ሓፃር እያ? ሓፃር ኣይኮነትን። ሃሌሉያ፣ ሃሌሉያ። ይኽእል እዩ ንሱ፣ ይኽእል እዩ ንሱ፣ የናግፍ እዩ ንሱ፣ ህያው እዩ ንሱ። ትማልን ሎምን ንዘለኣለም ንሱ ይተባህለሉ። ናይ ትማል ኣምላኽ ጥራይ ኣይኮነን፣ ትማል ጥራይ ኣይኮነን ዝፍውስ፣ ሎም እውን ከናግፍ ይከኣለ እዩ። ሎም እውን ክፍውስ ይከኣለ እዩ። ሎም እውን ከድሕን ይከኣለ እዩ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ንሓውና ሰመረ ንዓኻ ነማዕቅቦ ኣለና። ብጎይታ ብኢየሱስ ስም። ኣብ ምንታይ ኩነታት ኣሎ ንስኻ ትርእዮ ኣለኻ? ነፍሱ ብኸመይ ተሕለሉ፣ ብኸመይ ከዓ ይርበሽን ይጭነቕን ኣሎ ትርእዮ ኣለኻ? እግዚኣብሔር ብጎይታ ብኢየሱስ ስም ተን ብሩኻት ኣዒንትኻ ክጥምትኦ፣ ካብቲ ዝኣተዎ ከዓ ንስኻ ክትምንዝዖ፣ ምድሓንካ ከተርእዮ፣ ኣርዑት ዘበለ ክስበር፣ መቑሕ ዘበለ ሓሸምሸም ክብል፣ ማእስር ዘበለ ክበጣጠስ፣ ምድሓንካ ከተርእዮ፣ ፈጺሙ ክጥዒ፣ ኣእምሮኡ ናብ ንቡር ክምለስ፣ ኣተሓሳስብኡ ክፍወስ። እግዚኣብሔር ኣምላኽ ሰባት ርእዮሞ ክሳዕ ዝግረሙ፣ ሰባት ርእዮሞ ክሳዕ ዝድነቑ፣ እዚ ደኣ መን እዩ ክሳዕ ዝብሉ፣ እግዚኣብሔር ኣምላኸይ ብስልጣን ስምካ ብጎይታ ብኢየሱስ ስም ፈውሲ ንእውጀሉ ኣለና፣ ምድሓን ንእውጀሉ ኣለና። ካብ ቤትካ ምንጋፍ ይኹን ንብል ኣለና። ካብ ቤትካ ፉል ሪስቶሬሽን ይኹን ንብል ኣለና። ንሰብ ዘይከኣል ንኣምላኽ ይከኣሎ እዩ ጽሑፍ እዩ እሞ፣ እግዚኣብሔር ክእለትካ ኣብዚ ብላቴና እዚ፣ ኣብዚ ሓዊ እዚ ክግለጽ ንጽሊ ኣለና። ኣብ ሰመረ ክግለጽ ንጽሊ ኣለና። እግዚኣብሔር ስለ ዝሰማዕካና ነመስግነካ ኣለና። እንሆ እዛ መዓልቲ እዚኣ ኸዓ፣ እዛ ረፍዲ እዚኣ ንኣኻ ነማዕቁብ ኣለና። እግዚኣብሔር ህዝብኻ ድምፅኻ ክሰምዕ፣ ቃልካ ክሰምዕ ኣብ ቅድሜኻ ተኣኪቡ ኣሎ እሞ፣ እቲ ህያው መንፈስካ ኣብ ልዕሌና ክዝንቢ፣ ንቃልካ ኸዓ ኣብ ልቢ ነፍሲ ወከፍ ከብጽሕ፣ ክፉእ ዘበለ ክእሰር፣ ብሓዊ መንፈስካ ክትቀጽረና፣ ንዓይ እውን እግዚኣብሔር ክትረድኣኒ፣ ከምቲ ንስኻ እትደልዮ ከመሓላልፍ ክትድግፈኒ፣ ልቢ ነፍሲ ወከፍ ከኣ ንስኻ ክትከፍት፣ ምስትውዓልና ከኣ ንስኻ ክትከፍት እጽሊ። ክብሪ ኩሉ ንዓኻ ይኹን፣ ብኢየሱስ ስም። ኣሜን። ኣምላኽ ዝተመስገነ ይኹን። ሃሌሉያ። ኣምላኽ እሙን እዩ። ለምኑ ክወሃበኩም ኢሉና እዩ። ናህና ተራ ንዕኡ ምንጋር እዩ። ናህና ተራ ምሕታት እዩ፣ ምልማን እዩ። እግዚኣብሔር ከኣ ማእለያ ዘይብሉ ሃብቲ ጸጋ ኣለዎ። ክብሪ ንስሙ ይኹን። እግዚኣብሔር ይመስገን። እሞ ኣብ ወንጌል ዮሃንስ 15 ከንብብ እየ። ወንጌል ዮሃንስ 15 ካብ 1 ጀሚረ ከምዚ ይብል፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኑ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ። ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ ከኣ ትኾኑ። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር። ኣምላኽ ዝተመስገነ ይኹን። ሎሚ ኣብ ፍርቂ ዲሰምበር ኢና ኦልሞስት ዘለና። ምሕረት እግዚኣብሔር ኣብ ልዕሊ ነፍሲ ወከፍና ጸኒዑ፣ ክብሪ ንስሙ ይኹን። ሳላ ምሕረቱ ቃል ኣምላኽ ከም ዝብል፣ ብኡ ኢና ንነብር፣ ብኡ ኢና ንወሳወስ፣ ብኡ ኢና ኸኣ ዘለና ብለና። ኣብ ሎሚ ኾይንና ንዑ ኸነመስግን፣ ኣብ ሎሚ ኾይንና ንዑ ኸነኽብር፣ ኣብ ሎሚ ኾይንና ኣፍና ተኸፊቱ እውን ክዛረብ፣ ንኣምላኽ ከመስግን፣ ምሕረት እግዚኣብሔር፣ ከምቲ ዳዊትሲ፣ ሳህልኻን ምሕረትካን ክስዕባን እየን እሞ፣ ንዘለዓለምስ ኣብ ቤት ኣምላኸይ ክነብር እየ ኢሉ። ዝስዕበና ሳህልን ምሕረትን ኣሎ በቃ። ስለዚ እግዚኣብሔር ኣብዛ ዕድሜና ዝመልኣ ሓንቲ ዓመት እንሆ መወዳእታ ደው ኢልና ኣለና። ሎሚ ኣብ መወዳእታ ደው ኢልና ኣለና። እግዚኣብሔር ዝኾነ ዕድመ፣ ዝኾነ ዓመታት ኣብ ህይወት ሰብ ክውስኽ ከሎ ካብቲ ሰብ እቲ ዝጽበዮ ነገር ኣለዎ። ክርእዮ ዝደሊ ነገር ኣሎ። ከም ልሙድ ኩለን መንግስታዊ ድዩ ዘይመንግስታዊ ትካላት ዓመት ክጅምር ከሎ ውጥነን የውፅኣ፣ ዓመት ክውዳእ ከሎ ከዓ ጸብጻብ ይገብራ፣ ኢቫሉዌት ይገብርዎ ነቲ ዘውፅእዎ ሲ ከም ዝግባእ ዶ ኸድና፣ እቶም ኣብ ንግዲ ገለ እተዋፈሩ ከሲብና ዶ ከሲርና፣ ደው ኢሎም እንታይ ይገብሩ? ጸብጻብ ይገብሩ። ኣብ መንፈሳዊ ህይወት እውን ከምኡ እዩ። ሎሚ ናይዚ መልእኽተይ ዕላማ ንማሕበር ወይ ንኻልኦት ክንመዝን ክንዕቅን ዘይኮነስ፣ ነፍሲ ወከፍና ኣብዛ ዓመት እዚኣ እንታይ ኣፍርየ ወይ እንታይ ፈርየ ንዕኡ ንመዝን እሞ፣ ካብኡ ተበጊስና ኸዓ በቲ እግዚኣብሔር ረዲእና ጽቡቕ ዝፈረናሉ ንሱ ተዓቂቡ ክቕጽል፣ በቲ ቁሩብ ዝጎደልናሉ እግዚኣብሔር ብዝህበና ጸጋ ኸዓ ክመልእን ክውስኽን ክዓዝዝን እዩ። ኣብ ዝመጽእ ዘሎ ዓመት እግዚኣብሔር ሓይሊ ክህበኒ እዩ፣ እግዚኣብሔር ጸጋ ክህበኒ እዩ፣ ኣነ ኸዓ ክትስእ እየ ክንብል ምእንቲ እግዚኣብሔር ዝተመስገነ ይኹን። ስለዚ ኣርእስተይ ጎይታ ዝጽበዮ ፍረ፣ ጎይታ ዝጽበዮ ፍረ። ኣምላኽ ይመስገን። ካብ ነፍሲ ወከፍና ዝጽበዮ ፍረ ኣሎ። ፍረ እንታይ እዩ እንተልና፣ ኣብ ሓደ ገረብ ክንርኢ ከለና ሲ፣ ንኣብነት ለሚን እንተሪኢኻ፣ ኣራንሺ እንተሪኢኻ፣ መንደሪን እንተሪኢኻ፣ ፍረ እንተዘየለ ነቲ ገረብ ክትፈልዮ ኣይትኽእልን ኢኻ። እዚኣ ለሚን እያ፣ እዚኣ ኣራንሺ፣ እዚኣ መንደሪን ክትብል ኣሸጋሪ እዩ። ብምንታይ ኢኻ ትፈልዮ? በቲ ፍረ ትፈልዮ ማለት እዩ። ቃል ኣምላኽ እውን ብፍሬኦም ከተለልይዎም ኢኹም። ስለዚ ሲ ፍረስ ናይቲ መንነትካስ መግለጺ፣ ናይቲ ውሽጣዊ መንነትካስ መለለይ እዩ። ኣብ መንፈሳዊ ህይወት እውን እቲ መንፈሳዊ ፍረ ናይ ሓቀኛ ልቢ ለውጢ መግለጺ እዩ። ናይ ውሽጥኻ እምነትን ርትዕን መግለጺኡስ እቲ ብደገ ዝረአ ፍረ እዩ። እቲ ብደገ ዝረአ ፍረ እዩ። ዝኾነ ገረብ ወይ ዝኾነ ኦም ወይ ዝኾነ ፍረ ዝህብ ተኽሊ ኣብ ልሙዕ ቦታ ዘድልዮ ኩሉ ኣዳሊኻ፣ ማይ ከም ዝግባእ እናሃብካ፣ ትከናኸኖ እንተኾይንካ፣ እቲ ምፍራይ ባህርያዊ እዩ ዝኸውን። እቲ ምዕባይ፣ እቲ ምልምላም ባህርያዊ እዩ። ልክዕ ከምኡ ኸዓ ኣማኒ ዳግም ዝተወልደ፣ ምስ ጎይታ ኸዓ ኣብ ጽቡቕ ሕብረት እንተልዩ፣ ብመንፈስ ከኣ ዝመላለስ ተኾይኑ፣ እቲ መንፈሳዊ ፍረ ኸኣ ባህርያዊ ኮይኑ እዩ ብህይወቱ ዝግለጽ። ኣምላኽ ዝተመስገነ ይኹን። ውሉድ ኣምላኽ ምዃንና ዓቢ ነገር እዩ። እግዚኣብሔር ከኣ እንወርሶ መንግስቲ፣ ርግጽ ዝኾነ ዝጽበየና መንግስቲ፣ ወይ እውን ድሕሪ ሞት እቲ ዘሎ ህይወት ዘለኣለም ርግጽ እዩ። ኣብ መንጎ ግን ናብራ ዝበሃል ኣሎ። ኣብ መንጎ ካብቲ ውሉድ ዝኾንናሉ ክሳብ ናብ ጎይታ ንእከበሉ፣ ዓስቢ ካብ ጎይታ ንረኽበሉ፣ ኣብ ህይወት ሰብ ዝረአ ናብራ፣ ምምልላስ ወይ ፍረ ዝበሃል ኣሎ። ሰብ ካብ ሰብ ዝፈላለዩ ኣሎ። ኩሉ ሰብ ሓደ ኣይኮነን። ኩሉ ኣማኒ ሓደ ኣይኮነን። መጽሓፍ ቅዱስና ፍረ ዝብሎ፣ ጎይታ እውን ኣብ ኣማኒ ወይ ጎይታ እውን ኣማኒ ክፈርዮ ዝጽበዮ፣ ዝደልዮ፣ ኣብ ኣማኒ ክረአ ዝግብኦ ዓይነት ፍረ እንታይ እዩ እንቴልና፣ ሓደ ሓደ ጥቕስታት ክንርኢ ኢና። ሓደ ሓደ ጥቕስታት ክንርኢ ኢና። ሃዋርያ ጳውሎስ ንሰብ ፊልጲ ኣብ ጸሓፎ፣ ኣብ ቀዳማይ ምዕራፍ ካብ 9 ክሳብ 11፣ ሓንቲ ቃል ኣላ ኣብኡ። ሃዋርያ ጳውሎስ ንሰብ ፊልጲ ዘዘኻኽሮም፣ ክኾንዎ ዘለዎም ዘዘኻኽሮምን ዝጽልየሎምን ሓሳብ ኣብኡ ገሊጹ ኣሎ። ከምዚ ይብል ኣብ ፊልጲ ምዕራፍ 1 ካብ 9 ክሳብ 11፣ እታ ዝደልያ ግን ክፋል እያ። ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ፣ እዚ እልምን ኣለኹ። ከንብብዎ፣ ክዳለውሉ ጽሒፉሎም ኣሎ፣ ይጽልየሎም ከኣ ኣሎ። እንታይ ክርኢ? ብዙሕ ብዙሕ ቁም ነገር እዩ ዘለዋ እታ ጥቕሲ። እታ ደልየያ ዘለኹ ግን ምስ ሒዘዮ ዘለኹ ርእስቲ ትኸይድ፣ እታ ፍረ ጽድቂ መሊእኩም፣ ፍረ ጽድቂ መሊእኩም። ናይ ሃዋርያ ጳውሎስ ጸሎት፣ ናይ ሃዋርያ ጳውሎስ ባህጊ ኣብ ሰብ ፊልጲ ጎዲሉ ዝነበረ እሞ መሊኡን ዓዚዙን ክርእዮ ዝብህግ ዝናፍቕ እንታይ እዩ ነይሩ እንቴልና፣ ፍረ ጽድቂ መሊእኩም። ጽድቂ ሰብ ዘምጽኦን ሰብ ዝገብሮን ኣይኮነን። ብእምነት ብጸጋ ትቕበሎ እዩ። ኣብዚ እውን ኢልዎ ኣሎ፣ ብኢየሱስ ክርስቶስ ዝርከብ ፍረ ጽድቂ። ጽድቂ ብክርስቶስ ጥራይ ኣይኮነን ዝርከብ፣ እቲ ፍረ ጽድቂ እውን ብክርስቶስ እዩ ዝርከብ። ክልቲኡ ማለት እዩ። ብክርስቶስ ዝጸድቕ፣ እቲ ፍረ ጽድቂ እውን ካብ ክርስቶስ እዩ ይብሎ ኣሎ። ናይ ሰብ ተራ የለን ማለት ኣይኮነን። እዚ ፍረ ጽድቂ እንታይ እዩ እንተልካ፣ ብዓብዩ ንክርስቶስ ምልባስ እዩ። ብዓብዩ ንክርስቶስ ምምሳል እዩ። እቲ ውሽጥኻ ዝተረከብካዮ ወይ እውን እቲ ኣብ ውሽጥኻ ዝተፈጸመ ጽድቂ፣ ኣብ ውሽጥኻ ዝሓደረ ጽድቂ ብፍረ ክግለጽ ከሎ ብህይወትካ፣ እቲ ውሽጥኻ ዘሎ ለውጢ፣ እቲ ውሽጥኻ ዘሎ ናይ ጎይታ ጽድቂ ባህርያዊ እዩ፣ ብደገ ክግለጽ ማለት እዩ። ኣብ ህይወትካ ለውጢ ክመጽእ፣ ኣካይዳኻ ክልወጥ፣ ኣዘራርባኻ ክልወጥ፣ ቅንዕና ክትፈቱ፣ ብትሕትና ክትመላለስ፣ ብፍቕሪ ክትመላለስ። ስለዚ ፍረ ጽድቂ መሊእኩም ይብል። እግዚኣብሔር ይመስገን። ከመይ ኣለና በዚ ፍረ ጽድቂ? ኣብ ሰብ ፊልጲ እዚ ጉድለት እዚ እዩ ነይሩ። ህይወትና ኸዓ በዚ ነገር እዚ ክትምላእ ፍቓድ ኣምላኽ እዩ። ፍረ ጽድቂ መሊእኩም። ሃዋርያ ጳውሎስ ንማሕበር ገላትያ እውን ዝጸሓፎ ነገር ኣሎ። ኣብቲ ማሕበር ገላትያ ዝተፈላለየ ጸገም ከም ዝነበረ፣ ንዕኡ ኸዓ ኣብ ሓሙሽቲኡ፣ ሽዱሽቲኡ ምዕራፍ ኣድሬስ ክገብሮ ከሎ፣ መልሲ ክህብ ከሎ፣ እኳ ደኣ ኣቱም ዓያሱ ሰብ ገላትያ፣ ብመንፈስ ጀሚርኩምስ ብስጋ ዶ ክትውድኡ እናበለ ክቋየቖም ተሪር ቃል፣ ተሪር ተግሳጽ ክጽሕፈሎም ከሎ ንርኢ ማለት እዩ። ስለዚ ንሱ ካብቲ ስጋዊ ዘበለ ነገር ተመሊሶም ብመንፈስ ክመላለሱ እሞ ፍረ መንፈስ ኣብ ህይወቶም ክረአ ክገብርዎ ዝግባእ ነገር ይምዕዶም። ብፍላይ ኣብ ገላትያ 5:16፣ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ ይብሎም። ብመንፈስ ተመላለሱ ማለት መንፈስ ይግዛእኩም፣ ንህይወትኩም ዝቆጻጸር መንፈስ ቅዱስ ይኹን። ብኻልእ ኣዘራርባ ኸዓ ህይወትኩም ልክዕ ከም ቃል ኣምላኽ ይኹን። ከም ቃል ኣምላኽ፣ ከም ቃል ኣምላኽ፣ ከም ፍቓዱ ክትመላለሱ ከለኹም መንፈስ ኣምላኽ ኣብ ህይወትኩም ገዚኡ ኣሎ። እቲ ምምልላስኩም ከዓ ብመንፈስ ኮይኑ ኣሎ ማለት እዩ። ሽዑ ኣብ ገላትያ 5:22 ሰጊሩ እንታይ ይብል? እቲ ፍረ መንፈስ ግና ኢሉ፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል ወይ እውን ርእስኻ ምግዛእ እዩ። እታ ዕርቂ ኢልዋ ዘሎ ኸዓ ኣብ ካልእ ትርጉማት ሰላም። ስለዚ ፍረ መንፈስ እዚ ሰብ ዝፈርዮ ኣይኮነን። መንፈስ ኣብ ህይወት ኣማኒ ክሓድር ከሎ፣ መንፈስ ኣብ ህይወት ኣማኒ ክገዝእ ከሎ፣ እቲ ሰብ ከኣ በቲ ድርኺት ናይ መንፈስ ክመላለስ ከሎ፣ ወይ እውን ከም ቃል ኣምላኽ ክመላለስ ከሎ፣ እቲ ኣማኒ ንመንፈስ ቅዱስ ዝምችእ ህይወት ክነብር ከሎ፣ መንፈስ ቅዱስ ዝፈረ እዚ ኣብ ህይወቱ ፈሪ፣ ፍቕሪ ኣብ ህይወቱ ፈሪ፣ ሰላም ኣብ ህይወቱ ፈሪ፣ ሓጎስ ኣብ ህይወቱ ፈሪ፣ ህድኣት ኣብ ህይወቱ ፈሪ። እዚ ኩሉ ኣብዚ ክዝርዝሮ ዝጸናሕኩ ንኣማኒ ዝተመደበ ብመንፈስ ቅዱስ ከኣ ዝግለጽ ፍረ እዩ። ስለዚ ሰብ ገላትያ ኣብቲ ስጋዊ ነገር ኣዘንቢሎም ስለ ዝነበሩ፣ ከም ፍቓድ ኣምላኽ ዘይኮኑ መማህራን ነቲ ኣቐዲሞም እተቐበልዎ ሓቂ ብምጥዋይ ናብ ካልእ ገጾም ኣዘንቢሎሞም ስለ ዝነበሩ፣ ናይ ስጋ ነገር ክሕውሱ ጀሚሮም። ስለዚ ፍረ ስጋ እዚ እዩ ኢሉ፣ ምናልባት እውን ዝገብርዎ ዝነበሩ ነገር ከም መንፈሳዊ ገይሮም ከይቆጽርዎ ምእንቲ፣ እቲ ፍረ ስጋ እውን ዘርዚርዎ ኣሎ። እቲ ፍረ ስጋ እውን ኣብኡ ዘርዚርዎ ኣሎ። እታ ዕላማይ ግን ኣነ ኣብቲ መንፈሳዊ ፍረ ዘተኮረ ስለ ዝኾነ ናብኡ ኣየቕልብን እየ ወይ እውን ናብኡ ገጸይ ኣይከይድን እየ። ስለዚ በዚ መንፈሳዊ ፍረ እዚ ክስለም ኣማኒ ፍቓድ ኣምላኽ እዩ። ፍቓድ ኣምላኽ እዩ። ያዕቆብ ንደቁ ክባርኾም ከሎስ ብዛዕባ ዮሴፍ ሲ እንታይ ኢሉ ተዛሪቡ? ዮሴፍ ፈራይት ጨንፈር ኢልዎ። ፈራይት ጨንፈር። ኣብ ርማ ማይ፣ ኣብ ጥቓ ተኽሊ ማይ፣ ኣብ ጥቓ ዓይኒ ማይ ዝተተኽለት ፈራይት ወይኒ፣ ፈራይት ጨንፈር። ኣምላኽ እተመስገነ ይኹን። ሎሚ እንታይ ንፈሪ ኣለና? እንታይ ይረአ ኣሎ ባና? ጎይታ ክርኢ ከሎሲ እንታይ ዓይነት ፍረ ተሰሊምና ኣለና? እንታይ ኣለና? እንታይ ከጎዲሉና ኣሎ? እቲ ዝጎደለና መንፈስ ኣምላኽ ኣባና ኮይኑ ክፈርዮ እሙን እዩ። ሓንትስ ንሕና ንዕኡ ንመችኣዮ ጥራይ። ሓንትስ ባህርዩ ቅዱስ ፍጹም ምዃኑ ተረዲእና ንዕኡ ዝመችእ ኣቕሓ ክብሪ ጥራይ ንኹን ንሕና። እቲ ምፍራይ ናቱ እዩ። ፍቓድ ግን ናህና እዩ። ምፍላይ ግን ናህና እዩ። ምስማዕን ምእዛዝን ግን ናህና እዩ። ሃዋርያ ያዕቆብ እውን ነቶም ፋሕ ኢሎም ዘለዉ ኣይሁድ ወይ እውን ኣብ ዲያስፖራ ከምዚ ሕጂ ኤርትራውያን ፍቑድኡ ፋሕ ኢልና ዘለና፣ ነቶም ፋሕ ኢሎም ዘለዉ ኢሉ ዝጸሓፋ መልእኽቲ ወይ መልእኽቱ ብዙሕ ነገር ይጠቅስ እሞ፣ ኣብ ምዕራፍ 3 ግን፣ እታ ምዕራፍ 3 ብምልእታ ንምንታይ እዩ ወፍይዋ ዘሎ? ምዕራፍ 3 ብምልእታ ብዛዕባ ልሳን እዩ። ልሳን ኣደብ ክገብሩ፣ ልሳኖም ክለጉሙ፣ ብዝዛረብዎ ክጥንቀቑ ያዕቆብ ጽሒፉሎም። ሕጂ ንኹሉ በብሓደ ኣይከዶን እየ። ንኹሉስ በብሓደ ኣይከዶን እየ። ግን ኣብታ መወዳእታ 3፣ 17፣ 18 ከባቢ እንተርኢናሲ ክልተ ዓይነት ጥበብ ኣሎ ኢሉ። ሰማያዊ ጥበብ ኣሎ፣ ምድራዊ ጥበብ ከኣ ኣሎ። እቲ ምድራዊ ጥበብ ናቱ መግለጺ ኣለዎ፣ እቲ ሰማያዊ ጥበብ ከኣ ናቱ መግለጺ ኣለዎ። ሕጂ ብዛዕባ እታ ሰማያዊት ጥበብ ክዛረብ ከሎ፣ እሳ ትፈርዮ ወይ እውን እዛ ሰማያዊት ጥበብ ዝሓደረቶ ሰብ ዝፈርዮ ክዛረቦም ከሎ፣ ኣብ 3:17 ከምዚ ይብል፣ እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝሬትን ብዘይ ግብዝናን እያ ይብል። ሕጂ ኣቐዲሙ ኣብቲ ምዕራፍ 1ሲ፣ ኣብ ምዕራፍ 1 ፍቕዲ 5 እንታይ ኢልዎም ኣሎ? ሓደ እኳ ኣብ ማእከልኩም ወይ ሓደ እኳ ኣብ መንጎኹም ጥበብ ዝጎደለቶ እንተሎ፣ እወ፣ ንኣምላኽ ይለምኖ፣ ነቲ ከየስተሓፈረ ብልግሲ ዝህብ፣ ከይደሃለ ማለት እዩ እኮ። ሰብ እኮ ክትልምኖ ከለኻ፣ ብፍላይ ከኣ እንተደጋጊምካ፣ ዋ፣ ኣንታ ቁሩብ ኣይትሓፍርን ዲኻ ብለካ ኣይኮነን? የስተሓፍረካ፣ ኣዋርድ ኣቢሉ ክህበካ ክእል እዩ። ከምቲ ብዓድና ኣይበላዕ እንጀራ ገለ ዝበሃል ዶ የለን? ከምኡ ኮነካ ማለት እዩ። እግዚኣብሔር ግን ከየስተሓፈረ ብልግሲ ዝህብ፣ ዘገርም እዩ። ብሩኽ ኣምላኽ፣ ሰታሪ ኣምላኽ፣ ክህብ ኣይዛረብ፣ ክገብር ኣይዛረብ። ሰብ ሕጂ ገይሩ፣ ሕጂ ጥሩምባ ክነፍሕ ይኽእል እዩ። ቧ፣ ከምዚ እንድየ ገይረ፣ ከምቲ እንድየ ገይረ፣ ከምዚ። ባህሪ ኣምላኽ ኣይኮነን። ስለዚ ጥበብ ተጎደለቶ ኢሉ፣ እታ ጥበብ ወሳኒት እንድያ ንመንፈሳዊ ህይወት። ምንጫ ሰማይ እንድዩ፣ ምንጫ ሰማይ። እዛ ጥበብ እዚኣ ከምዚ ብዛ ዓዲ ክእለት ጥበብ ወይ ታለንት ገለ ዝበሃል ኣይኮን። ካብ እግዚኣብሔር ዝኾነት ጥበብ ኣንደበትካ ክትገዝእ ትሕግዘካ፣ ልሳንካ ክትቆጻጸር ትሕግዘካ። ቃል ኣምላኽ ብዛዕባ ፊልሞን ብዛዕባ ንፍታሌም ክዛረብ ከሎ፣ ያዕቆብ ንደቁ ክምርቖም ከሎሲ ብዛዕባ ንፍታሌም እንታይ ኢሉ? ጥዑም ቃል ዝህብ። እዚሲ ብነገዱ። ኣብ ነገድ ንፍታሌም ክትከይድ ከለኻሲ እንታይ ኢኻ ትሰምዕ? ጥዑም ቃል። ጥዑም ቃል። ኣምላኽ ይመስገን። እዚ ሃዋርያ እዚ ብዝርድኦም መገዲ እንታይ ኢልዎም ልዕል ኢሉ? ዋ፣ ምርቓን መርገምን ዶ ካብ ሓደ ኣፍ ይወጽእ እዩ? ምርቓን መርገምን። ንእግዚኣብሔር ከተመስግን ጸኒሕካ፣ በዚ ዶ ንሓውካ ትጻረፍ ኢኻ? በዚ ዶ ንሓውካ ትራገም ኢኻ? ባህርያዊ ኣይኮነን። ሓደ ሰብሲ ሓደ ዓይነት እዩ ክኸውን ዘለዎ። ምርቓን መርገምን ከመይ ኢሉ ወጽእ? ወይ ሓንቲ ዔላ ዶ ጥዑምን ወይ እውን ጽሩይን ጨውን፣ ጽሩይን መሪርን ዶ ክትፍልፍል ይከኣላ እዩ? ወይ እውን ሓንቲ ገረብ ወይ ኦም በለስ፣ በለስ ተፍሪ ጸኒሓስ ኣውሊዕ ዶ ክትፈሪ ትኽእል እያ? ሕቶ እዩ፣ ብሕቶ እዩ በቃ ንኦም ዝገድፈሎም እሞ፣ እተሓዋወሰ ቋንቋ ስለ ዝነበረ ኣብቲ ህዝቢ ኣምላኽ ክእርሞም ምእንቲ። ልሳን ብጣዕሚ ሓደገኛ ሃናጺ እዩ። ማለት ብልሳን ኣቢልና ኢና ናብ እምነት መጺእና። ልሳን ብዝዛረቦ ስብከት፣ ልሳን ብዝዛረቦ ትምህርቲ፣ ልሳን ብዝዛረቦ መዝሙር ንባረኽ ኢና ናይ ብሓቂ። በንጻሩ ኸኣ ልሳን ሓዊ እያ ኢልዋ ኣሎ። ብዝግባእ እንተ ዘይተታሒዛ ሓዊ እያ፣ ትልብልብ፣ ተንድድ። ናይ ሰብ ጉያ ደው ተብል፣ ትዕንቅፍ፣ ትደቁስ፣ ተድንን። ሞትን ህይወትን እስኪ ኣብ ስልጣን መልሓስ እዩ ይብል። ሞትን ህይወት፣ እቶም ዝፈተውዋ ኸዓ ፍሪኣ ክዓጽድዮም እየ ይብል። እቶም ዝፈተውዋ ፍሪኣ ክዓጽድዮም። ኣብ ማቴዎስ 12:33፣ ዋላ ከይደ ኣብኣ ጎይታና የሱስ ኣትር ኣቢሉ ዝተዛረቦ ቃል ኣሎ እሞ፣ እንተተዛረብኳ ጽቡቕ እዩ፣ እሳ ተንበብኳ። ካብ 30፣ እዋ፣ ካብ 33፣ ካብ 33፣ ማቴዎስ 12 ካብ 33። ኦም ካብ ፍሪኡ ይፍለጥ እዩ እሞ፣ ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ፣ ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ። ኣቱም ውሉዳት ማን፣ ኣፍ ካብ ምልኣት ልቢ ይዛረብ እዩ እሞ፣ ክፉኣት ክነስኹም ከ ከመይ ጌርኩም ጽቡቕ ምዝራብ ክትክእሉ? እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ ክፉእ ሰብ ከኣ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ። ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ ኢኻ እውን እትኹነን እሞ፣ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ። ክንደይ ይኸብድ! ጎይታ የሱስ ዝተዛረቦ እዩ እዚ። ጎይታ የሱስ ዝተዛረቦ፣ ጎይታ የሱስ ዝተዛረቦ እዩ። ስለዚ ሲ ኦም ካብ ፍሪኡ ይፍለጥ እዩ። እቲ ኦም ህይወት እዩ፣ እቲ ፍረ ኸዓ ብኣንደበት ዝወፅእ ነገር እዩ። ብኣንደበት ዝወፅእ ኣስፍሕ ኣቢልና ክንሪኦ ንኽእል ኢና። ሕጂ ኣንደበትካ ወይ እውን ልሳንካ ንምልጓም ግን እታ ሰማያዊት ጥበብ ኣብ ህይወትካ ክትገዝእ። እዚኣ ዶ ጎዲላትካ? ምልማን። ለምኑ ክወሃበኩም። ተስፋ ሂቡና ኣሎ። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ኣብ ናይ ዕብራውያን ጸሓፊ፣ ናብ ኣይሁድ ከም ዝተጻሕፈ እዩ ዝእመን፣ በቲ ትሕዝትኡ ማለት እዩ። ኣብ መወዳእታ ምዕራፍ 13፣ ምዕራፍ 13 ፍቕዲ 15 ነቶም ሰማዕቱ ክጽሕፍ ከሎ ከምዚ ኢሉ፣ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ኸናፍር ነቕርብ። ንኣምላኽ ኩሉ ሳዕ መስዋእቲ ምስጋና። እግዚኣብሔር ይመስገን። ህዝቢ ኣምላኽ ሲ ምስጋና ክበዝሓሉ ቁኑዕ እዩ፣ ግቡእ እዩ። ሓለዋ እግዚኣብሔር ኣብ ዙርያና ጸኒዑ፣ በረኸት እግዚኣብሔር ቀጻሊ ኣብ ህይወትና እናተቐባበለና፣ ልዕሊ ኩሉ ኸዓ ውሉድ ኮይንና ምድሓን ረኺብና፣ ርግጽ ዝኾነ ተስፋ፣ ርግጽ ዝኾነ ትጽቢት ዘለና፣ ኩሉ ሳዕ ከነመስግን ፍቓድ ኣምላኽ እዩ። ስለዚ ኣብ መዝሙር 34:1 ንእግዚኣብሔር ኩሉ ግዜ እባርኾ ኢሉ። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ኸዓ ንሓዋሩ ኣብ ኣፈይ እዩ። እግዚኣብሔር ይመስገን። ተዓዲሎም ኣብ ዙርያ ዳዊት ዝነበሩ ሲ ኩሉ ሳዕ ሚኒን ዝበሃል የለን፣ ዒሚም ዝበሃል የለን፣ ሓሜት የለን፣ ወይ ካልእ ክፉእ ዘረባ የለን። ኩሉ ሳዕ ምስጋና ሰምዑ። ንእግዚኣብሔር ኩሉ ግዜ እባርኾ ኢሉ። ዋላ ኣብ መቐራቕር፣ ዋላ ኣብ ባህ ዘየብል ቦታ ኮይኑ፣ ልበይ ኣንቂዱ፣ ልበይ ተላዒሉ ንእግዚኣብሔር ከመስግኖ እየ ይብል። ጸላእቱ እናጎየይዎ፣ ክቐትልዎ እናሰዓብዎ ከለዉ፣ ንሱ ግን በገንኡ ሒዙ ንኣምላኽ የመስግን። ከተመስግን ከለኻ ዘሎ ሓርነት፣ ከተመስግን ከለኻ ዘሎ ዕጋበት፣ እግዚኣብሔር ይመስገን። ስለዚ ዝተገብረልና ህዝቢ ስለ ዝኾንና፣ ኣንደበትና ኩሉ ሳዕ ብምስጋና መላእ። ንእግዚኣብሔር ከተመስግን፣ ንሓውካ ኸዓ በቲ ዝረኣኻዮ ሰናይ ነገር ክትባርኽ ጽቡቕ እዩ። ነቐፌታ ኣይሃሉ ማለት ኣይኮነን። ዝሃንጽ ነቐፌታ ኣሎ። ርእስኻ ክትርኢ ዝገብረካ ነቐፌታ ኣሎ። ግን ብኸመይ ዝበለ ልቢ ክዝረብ ኣለዎ? ሪስፔክትፉል ብዝኾነ መገዲ። ንስኻ እውን ከም ትጋገ እናኣመንካ፣ ንስኻ እውን ካብኡ ንላዕሊ ከም ትጎድል እናኣመንካ፣ ንሓውካ እዚኣስ ከምዚኣ እንተትገብራ ትጋገ ኣለኻ ክትብሎ ጥራይ ሃቐናኻ ንምቕናዕ፣ ሃቐናኻ ንምምላስ፣ ሃቐናኻ ኸዓ ንጥዕና ማሕበር ይኹን እምበር፣ ነቲ ሓቂ ብፍቕሪ፣ ነቲ ሓቂ ብህዱእ መንፈስ ምዝራብ ኩሉ ሳዕ ጽቡቕ እዩ። እግዚኣብሔር ይመስገን። እታ ዕላማ ግን ኣብዚኣ እንታይ እያ? ፍረ ኸናፍር፣ ንስሙ ዝእመና ፍረ ኸናፍር። ለካ እዚ ንዛረቦ ነገርስ ፍረ እዩ። ከም ፍረ ኮይኑ ብዓይኒ እግዚኣብሔር ዝረአ፣ ብእዝኒ እግዚኣብሔር ዝስማዕ እዩ። ፍረ ኸናፍር። ሎሚ ከናፍርና እንታይ ይፈሪ ኣሎ? ከናፍርና እንታይ ይፈሪ ኣሎ? ንእግዚኣብሔር ምስጋና ድዩ? ንማሕበር ዝጠምር ድዩ? ሕውነት ዘደልድል ድዩ? ወይስ ዝፈላሊ? ክንጥንቀቕ ኣለና። ጸብጻብ ክንበሉ ኢና ሓደ መዓልቲ። እግዚኣብሔር ስለ ዝሰምዕ። ጌጋ ኩሉ ሳዕ መካይድትና እዩ። ድኻም ኩሉ ሳዕ መካይድትና እዩ። ነቲ ድኹም ግን ብቓል ጌርካ ክትድግፎ፣ ነቲ ስኑፍ ግን ብቓል ጌርካ ከተበርትዖ ከለኻ ናይ ብሓቂ ትስእ። ጥራይ ሃቐናኻ ብፍቕሪ ይኹን። እቲ ዝድርኸካ ፍቕሪ ይኹን። እቲ ዝድርኸካ ቅንዕና ይኹን። በዚ ንኣሕዋትና፣ ንሓትና፣ ብዓብዩ ኸዓ ንኣምላኽ ባህ ከነብል ንኽእል ኢና። እግዚኣብሔር ይመስገን። ስለዚ ብዙሕ ኣይዛረብን እየ፣ ግን ምስ ልሳን ዝተሓሓዝ ፍረ ኸዓ ከም ዘሎ ቃል እግዚኣብሔር ይነግረና። ኣዒንትና ተኸፊቱ ኣብ ዙርያና ዘሎ፣ ካብ ጥዕናና ጀሚርካ እግዚኣብሔር ዝገበረልና እናጸብጸብና ንሽሙ ክንእመን፣ እዚ ፍረ ኸናፍር እዩ። እግዚኣብሔር ይመስገን። ኣምላኽ ይመስገን። ከም ዝብዝሓልና፣ እዚ ፍረ እዚ ይብዝሓልና። ካልእ እውን ኣብ ሃዋርያ ጳውሎስ ንሰብ ቆሎሴ ኣብ ዝጸሓፎ ካልእ ፍረ ንርኢ ኣለና ማለት እዩ። ካልእ ፍረ ኸዓ ኣብዚ ኣብ ቆሎሴ 1:10፣ ቆሎሴ 1:10፣ ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንኡ ብቑዓት ኮይንኩም ክትመላለሱ ንጽሊ ኣለና። ኣምላኽ ይመስገን። ኣብዚ ኸዓ ብሰናይ ግብሪ ዘበለ ኩሉ፣ ሰናይ ግብርስ ሓደ ኣይኮነን። ብሰናይ ግብሪ ዘበለ ኩሉ፣ ከምዚ ኢለ ኣነ ክውስኖ፣ ሓደ ክልተ ኢለ ክውስኖ ንዓኹም እውን ክድርተኩም ኣይደለን። ግን ብሰናይ ግብሪ ዘበለ ኩሉ ሲ ፍረ ፍረዩ እዩ ዝብሎም ዘሎ። በዚ ከ እቲ ቀንዲ ዕላምኡ ኸ እንተ ኢሉ እግዚኣብሔር ባህ ከተብሉ። ሰናይ ግብሪ ንሰብ እንድዩ፣ ምድርን ምልኣታን ናቱ ስለ ዝኾነ ንእግዚኣብሔር ትገብረሉ ነገር የለን። ንብጫይካ ክትገብር ከለኻ ንእግዚኣብሔር ኢኻ ትገብሮ ዘለኻ። እግዚኣብሔር ከዓ ይርኢ እዩ። እግዚኣብሔር ከዓ ዓስቢ ይህብ እዩ። ስለዚ ንእግዚኣብሔር ባህ ከተብሉ። ኣብዚ ዓዲ ቢዚ ዝበሃል ነገር ኣሎ ኣይኮነን? ሓቂ ከዓ ማለት ሲ፣ ናይዚ ዓዲ እቲ ጻዕቂ ናይ ስራሕ ቀሊል ኣይኮነን። ነፍሲ ወከፍ ደቂቃ ሰዓት በቃ፣ ከመይ ኢልኩም ከም ትሰርሑ፣ ከመይ ኢልኩም ከም ትንቀሳቐሱ ባዕልኩም ትፈልጥዎ ኢኹም። ኣብ ልዕሊኡ ከዓ ደቂ ዘለውኹም ኣለኹም። ኣብ ልዕሊኡ ናብራ ሓዳር ዝበሃል ኣሎ። ሕጂ ዝበዝሕ ግዜ እዚ ኣብ ዙርያ ህይወትካ ወይ እውን ኣብ ህይወትካ፣ ኣብ ቤትካ ብትምህርቲ ትእሰር፣ ብስራሕ ትእሰር፣ ዘለካ ግዜ ሲ ህይወትካ እውን ክትልወጥ፣ ርእስኻ እውን ከተማዕብል። ሕማቕ ነገር ኣይኮነን። ሰብ ክመሃር፣ ሰብ ከኣ ብስራሕ እናማዕበለ ክኸይድ ፍቓድ ኣምላኽ እዩ። ሕማቕ ኣይኮነን። ግን እታ ዘላትና ዘመን ሓጻር እያ። ኣብ ርእስና ጥራይ ኢንቨስት እናገበርና እቲ ዘለዓለማዊ ዓስቢ ዘለዎ ከይንዝንግዕ። ቃል ኣምላኽ ግዜ እናዓደግኩም ይብለና። ግዜስ ይዕደግ እዩ። ግዜስ ተጠዓዕም ኢኻ። ደሓን ሎሚ ንስኻ እዚኦም ሓዘለይ፣ ኣነ ክኸይድ እየ ናብ እከሊት፣ ሓሚማ ኣላ እሞ ክበጽሓ። ኣብ ገዛ ዝሰርሓላ ነገር የለን እሞ፣ ወይ ዝሕግዛ የለን እሞ፣ ከይደ ንእከሊት ክሰርሓላ ወይ ሰሪሐ ክወስደላ። ብዙሕ ጽቡቕ ነገር ይርእን እሰምዕን እየ ኣብዚ ቸርች። እግዚኣብሔር ይባርኽክን ኣትን ኣዴታት፣ ኣሓት፣ ኣሕዋት እውን ከምኡ ማለት እዩ። ግን እናወሰኸ ክኸይድ፣ እቲ ፍረሲ እናማዕበለ፣ ከይዓገብካ በቲ ዘለካ እናማዕበለ ክኸይድ። ብሰናይ ግብሪ ፍረ ክትፈርዩ ኢሉ ኣሎ። ዋ፣ ሰናይ ግብሪ እኮ ዋላ ዓለማውያን እውን ይገብሩ እዮም እኮ። ዓለማውያን ግን ይገብሩ እዮም። ኣማኒ ክገብር ከሎ ግን ግዚኡ ድዩ፣ ገንዘቡ ድዩ፣ ዘለዎ ነገር ኩሉ ካብ ኣምላኽ ከም እተቐበሎ ኣሚኑ፣ እቲ ዘለዎ ኩሉ ኸዓ ወይ እውን ነቲ እግዚኣብሔር ዝሃቦ ኩሉ ኸዓ ንሱ በዓል ሕድሪ ምዃኑ ፈሊጡ፣ ክገብር ከሎ ኸዓ ገዛእ ርእሱ ኸርኢ ዘይኮነሲ፣ እግዚኣብሔር ምእንቲ ክኸብር፣ ንእግዚኣብሔር ምእንቲ ባህ ከብል እዩ ዝገብሮ። እቲ ፍልይነቱ እዚ እዩ። እግዚኣብሔር ይመስገን። ስለዚ ሲ ሰናይ ግብሪ ክበዝሓልኩም፣ ብሰናይ ግብሪ ፍረ ክትፈርዩ ኣምላኽ ርዳኣና። ኣዒንትና ክኽፈት። መን ኣሎ? ኣነ ኣብዚ ለንቀነሲ ሓንቲ ሓቲ ኣብ መንጎናስ ካብዛ ቸርችስ ጥዕና የብላን ንርእሳ፣ ብደገፍ እያ ትኸይድ። ናብ ዌስት ናብ እከሊት ክኸይድ እየ እሞ ስነው ኣሎ። ኖ፣ ኖ፣ ግደፊ ኢለያ፣ ግደፊ፣ ግደፊ። ሕጅስ ከይድኪ ዕርፊ ደሓን ጽባሕ ዘይትኸዲ። ኖ፣ ኖ፣ ክኸዳ ኣለኒ ኢላትኒ። ክኸዳ ኣለኒ። በዚኣ ከይተመስሐት ትኺላ ናብኡ ኸይዳ ማለት እዩ። ነታ ሓብቲ ኸዓ ንምጽንናዕ ድዩ፣ ንበረኸት ድዩ፣ ኣብ ቤታ ዘሎ ዝዓቕማ ኣብ ምግባር ድዩ ደጊፋታ። ሕጂ ዋጋ የኽፍለካ እንድዩ፣ ብምላሹ ትረኽቦ ሰላምን ሓጎስን ዕጋበትን ግን ቀሊል ኣይኮነን። ንሰናይ ግብሪ ክትብገስ፣ ብሰናይ ግብሪ ፍረ ክትፈሪ፣ ጎረቤትካ ክትርኢ፣ ንምንታይ ዓለማዊ ዘይከውን? ንምንታይ ዓለማዊ ዘይከውን? ካብ መጽሓፍ ቅዱስ ምሉእ ትሰብከሉ እኮ ብሓንቲ ሰናይ ግብሪ ክርታዕ፣ ካብ ካልኦት ዘይረኸብክዎሲ ካብዛ ሓብቲ እዚኣስ ረኺበ፣ ካብ ኣዝማደይ ዘይረኸብክዎስ ካብኡ ረኺበ። ወንጌል እዩ ንርእሱ እቲ ሰናይ ግብሪ። ብዘድልዮ ሰብ ኣብ ግዚኡ ክትድግፍ ከለኻ ማለት እዩ። ስለዚ ኣብ ቀዳማይ ጢሞቴዎስ 6:17፣ 19፣ 16፣ 17 ከምዚ ይብል፣ እቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ኣብዚ ኸዓ ነቶም እግዚኣብሔር ከም መጠን ሕያውነቱ ዘጸገዎም፣ ዝባርኾም፣ እንጀራ ዝሃቦም፣ ንዖም ከኣ እንታይ ይብል ኣሎ? ኣብኡ ከይእመኑ፣ ክእመንዎ ዝግባእ ኣብቲ ዝሃቦም ኣምላኽ እዩ። ሕጂ ብዓይኒ እግዚኣብሔር እሲ ወይ ብዓይኒ ቃል ኣምላኽ እቲ ሃብቲ ዝበሃል እሲ ሰናይ ግብሪ እዩ። ብሰናይ ግብሪ ክህብትሙ። ኣምላኽ ይመስገን። ብሰናይ ግብርስ ክህብትሙ፣ መማቐልትን ለጋሳትን ክኾኑ። እግዚኣብሔር ባሪኹና እንዲ ኣሕዋተይ፣ ባሪኹና። ኩላህና ዝምቀል ኣለና። ኩላህና ዝምቀል ኣለና። ነቶም ገዛ ኣብ ልዕሊ ገዛ፣ ገዛ ኣብ ልዕሊ ገዛ ዘለዎም፣ ኣይ፣ እዝስ ንዕኦም እዩ ኣይንብልን። ንዓይ እዩ፣ ንዓኹም እዩ። ስለዚ ብሰናይ ግብሪ ክትህብትሙ፣ ብልግሲ ክትህብትሙ። ናይ ብሓቂ ኸዓ ኣነስ፣ እቲ ምድሓን ብጎይታ ብእምነት እንድዩ። እቲ ምድሓን ብእምነት እዩ። ግን ኣብዚ እንታይ ኢሉ ኣሎ? ናይ ሓቂ ህይወት ምእንቲ ክረኽቡ፣ እቲ ዝረኽብዎ ህይወት እሲ ምእንቲ ክጸንዕ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ። ሕጅስ እቲ ልግስሲ ኣለዎ፣ መልእኽቲ ኣለዎ፣ ኣብ ሰማይ ዝበጽሕ መልእኽቲ ኣለዎ። ትምምቓል፣ ትውሓድ፣ ትብዛሕ፣ መልእኽቲ ኣለዋ። ስለዚ ሲ እግዚኣብሔር ኣብ ልብና ንዘምጽኦ ነገር ክንእዘዝ፣ ክንገብር፣ በዚ ኸዓ ፍረ ክበዝሓልና ጽቡቕ እዩ። ዝገርመኩም፣ ኣብዚ ኣብዘን ብሃዋርያትን ብነቢያትን ዘይተኣደነ ጸጋ ብዝነበሮም መራሕቲ ዝእለያን ዝጓሰያን ዝነበራ ማሕበራት እዚ ኩሉ ጉድለታት ነይሩ። እዚ ኩሉ ጉድለታት ክብል ከለኹ፣ እቲ ናይ ምምቓል ነገር፣ እቲ ናይ ኣንደበት ፍረ፣ እቲ ናይ ጽድቂ ፍረ፣ እቲ ናይ መንፈስ ፍረ ኣብ ኩለን ማሕበራት ሲ በብናተንስ ጉድለት ነይርወን። ንሕና እውን ካብዚ ነገር እዚ ነፃ ኣይኮንናን፣ ጉድለት ኣለና፣ ነፍሲ ወከፍና ማለት እዩ። እቲ ዕላማ ናይዚ መልእኽቲ እዚ እንታይ እዩ? ሎሚ ጎዲሉካ፣ ጽባሕ ግን ፍረ ብፍረ ክትከውን ትኽእል ኢኻ። ሎሚ ጎዲሉካ ጥራይ፣ እዝስ ፍቓድ ኣምላኽ እዩ፣ እዝስ ቃል ኣምላኽ እዩ፣ እዝስ ሓቂ እዩ፣ በዚ ነገር እዚ ሲ ክትስእ ኣለኒ፣ ክብገስ ኣለኒ እንተልካ፣ መንፈስ ኣምላኽ ድልው እዩ ክድግፈካ። ጸጋ ኣምላኽ ድልው እዩ ክድግፈኪ። እግዚኣብሔር ይመስገን። ሃዋርያ ጳውሎስ፣ "ኣነስ እቲ ፍረ ንኣኻትኩም ክበዝሓልኩም ኢለ እምበር ውህበትኩም ደልየ ኣይኮንኩን።" ስለዚ ሲ፣ እቲ ፍረስ ኣብዚ ትህብ፣ እቲ ፍረ ግን ኣብ ላዕሊ እዩ። እቲ ፍረ ግን ኣብ እግዚኣብሔር እዩ። ፍረ ክበዝሓልኩም። ናይ ገሌና ክንዲ እተዓቆረ ፍረ ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዋ፣ ክብሪ ንኣምላኽ ይኹን። ኣብ ቲቶስ 3:14 ሲ ከምዚ ኢሉ ሃዋርያ ጳውሎስ ንቲቶስ ክመኽሮ ከሎ፣ "እቶም ናትና እውን ብዘይ ፍረ ኸይኮኑ፣ ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይመሃሩ።" ዋ፣ ብዘይ ፍረ ምዃን እውን ኣሎ ማለት እዩ። ብዘይ ፍረ ምዃን። ስለዚ ብዘይ ፍረ ኸይኮኑ ይመሃሩ፣ ብግዲ ይመሃሩ። ጸቒጥካ ተዛረቦም፣ ብዘይ ፍረ ከይኮኑ። እግዚኣብሔር ይመስገን። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ስለዚ ናይ ኩሉ ድምር እንታይ እዩ? እግዚኣብሔር ምእንቲ ክኸብር እዩ። እግዚኣብሔር ምእንቲ ክረአ እዩ። ሰናይ ምዃኑስ ክፍለጥ፣ ሕያዋይ ምዃኑስ ክፍለጥ፣ እቲ ንኣና እተገልጸ ሕያውነቱስ ብኣና ኣቢሉ ኸዓ ንኻልኦት ክጥዕምዎ፣ ሰባት ንኣምላኽ ክርእዩ በቲ ሰናይ ግብሪ ኣቢልካ ማለት እዩ። ስለዚ ፍቓድ እግዚኣብሔር ኩላህና ክንፈሪ እዩ። ዮሴፍ ካብ ኩሎም ዝነኣሰ እንድዩ፣ ቢንያም እዩ ነይሩ፣ ንእሽቶ፣ ትሕቲ እዩ። ንእሽቶ ክነሱ ግን ፈራይት ጨንፈር ኢልዎ። ንእሽቶ ዝበሃል የብልናን ኣብ መንጎና። ጎይታ የሱስ እሲ ንደቀ መዛሙርቱ ከምዚ ኢልዎም፣ "ኣነ ሓሬኹኹም እምበር ንስኻትኩም ኣይኮንኩምን። ክትከዱ ፍረ ክትፈርዩ፣ እቲ ፍሬኹም ከዓ ነባሪ ክኸውን ነዚ መደብኩኹም።" እታ ኣብ ማእከል ዘላ ኣብ ካልእ ትርጉም ክትሪኣ ከለኻ ብድሕሪት እያ ዘላ። "ነዚ መደብኩኹም።" ነየናይ? ክትከዱ እሞ ፍረ ክትፈርዩ። ከኣልቲ ገይሩና ማለት እዩ። በቃ ፍቓድ ኣምላኽ እዩ ፍረ ክንፈሪ። ኢየሱስ መድሓኒ እዩ፣ ኢየሱስ ጎይታ እዩ ኢልካ ክትዛረብ እሞ ነቲ እተዛረብካዮ ከዓ መንፈስ ቅዱስ ወሲዱ ልቢ ሰብ ክረትዕ፣ ምርኮ ከዓ ክትረክብ፣ ክትከዱ፣ ክትፈርዩ፣ ፍሬኹም ከዓ ነባሪ ክኸውን ነዚ መዲበኩም ኣለኹ። ኣሕዋተይ፣ ኣሓተይ፣ ንፍረ ተመደብና፣ ንፍረ ተመደብኩም ኢኹም። ትዘርእዎ ኩሉ ዝበቁል እዩ። ትብትንዎ ኩሉ ዝበቁል እዩ። ዋና ኣለዎ፣ ዝከታተሎ ኣለዎ፣ ዝኹስኩሶ ኣለዎ፣ ዝኣልዮ ኣለዎ። እግዚኣብሔር ይመስገን። ስለዚ ወንጌል ምዝራእ እውን ፍረ እዩ፣ ብዓይኒ ጎይታ ክረአ ከሎ። እዚ ነገር እዚ ይብዝሓልና። ኩላህና ሓላፍነት ኣለና በዚ ነገር እዚ ከዓ። ኩላህና ብርሃንኩም ኣብ ቅድሚ ሰብ ይብራህ ተባሂልና ኣለና። ናይ ጎይታ ምዃንና ክንፍለጥ ማለት እዩ። ሕራይ ነገረይ እናጠቓለልኩ ክኸይድ እየ። እሞ ብኸመይ ኢና ንፈሪ? ክንፈሪ ፍቓድ ኣምላኽ እዩ። ፈረይቲ ገይሩ ደው ኣቢልና እዩ። ግን ናህና ተራ፣ ናህና ተራ ብዓብዩ ናይ እግዚኣብሔር እንድዩ። ናህና ተራ ኸዓ መን እዩ ብዙሕ ፍረ ዝፈሪ? ተስፋ ኣሎ፣ እግዚኣብሔር ይመስገን። ተስፋ ኣሎ፣ ኩሉ ሰዓብ ኣምላኽ ተስፋ ኣሎ። ፈረይቲ ኢና፣ እግዚኣብሔር ይመስገን። ኣብ መዝሙር 1 ካብ 1 ክሳብ 3 ከምዚ ይብል፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኣ ትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። ኣምላኽ ይመስገን። ስለዚ ለካ ኣብዚ ንዳዊት ዝተገልጸሉ ፍረ ንኽትፈርስ ቅድመ ኩነት ኣለዎ። ቅድመ ኩነት ኣለዎ። ክትርሕቀሉ ዝግብኣካ ካብ መገዲ ሓጥኣን፣ ካብ መንበር መላገጽቲ ምፍላይ። ሕጂ ካብ ዓለማውያን ንፈለ ማለት ኣይኮነን። ካብ ግብሮም ኢና ንፍለ፣ ካብ ዓመፅኦም ኢና ንፍለ፣ ካብ ስርሖም ኢና ንፍለ። በንጻሩ ግን ንነፍሱ ብቓል ኣምላኽ ገይሩ ዘጽግባ፣ ብምስትንታን ቃል ኣምላኽ ውሽጡ ዝመልእ፣ ነቲ ዘስተንትኖ ቃል ከኣ ዝነብረሉ ዝእዘዞ ማለት እዩ። እዚ ሰብ እዚ ሲ ኣብ ገምገም ሩባ ከም እተተኽለት ተኽሊ እዩ። በብግዜኡ ኸኣ ፍሬኣ ትህብ። ኩሉ ሳዕ ክትከይድስ ፍረ ትረኽበላ ማለት እዩ። ኩሉ ሳዕ። ኣምላኽ ርድኣና። ሎሚ ዓለም ትኸዳ ዘይኮነትሲ ኣብዚ ሞባይልና ኣላ፣ ኣብ ገዛና ኣብ ቴሌቪዥንና ኣላ። ኲናት እዩ እኮ። ዋ፣ ክንደይ ይቃለሰካ። ዋ፣ ዕድመ እኮ ይውስኖን እዩ። ዋላ ንዓይ ይዋጋኣኒ። ዕድመ ይውስኖን እዩ። እቱም ሰባት፣ ኣነስ ፌስቡክ ዝበሃል የብለይ፣ እቲ ካልእ ሶሻል ትብልዎ የብለይ። ሓንቲ እዛ ዩቲዩብ ንሳ ኣጥፊአያ ሓደ ግዜ ንነዊሕ ካብ ሞባይለይ። ደሓር ግን ብሰብ ምሽ ገለ ዝሰምዕ ዜና፣ ዜና ከዓ ክትሰምዕ ትደሊ። እንታይ ደኣ ድሕሪት ከይትተርፍ ካብ ዓለም ጋር። ግን ምስኡ ኸዓ ዝመጽእ ኣሎ ክንደይ ጋርበጅ። እወ፣ ክንደይ ጋርበጅ። ሰለክቲቭ ክትከውን ጽቡቕ እዩ። ስለዚ ዓለም ኣብ ኢድና ሒዝና ኢና ንኸይድ ዘለና። እግዚኣብሔር ይባልሃና። እወ፣ ናይ ብሓቂ ቀሊል ኣይኮነን። ሎሚ ንሰብ ዘለዎ ፈተና ቀሊል ኣይኮነን። ዘርጊሕዎ ዘሎ ኔትወርክ ጸላኢ ቀሊል ኣይኮነን። ምጭካን የድሊ። እወ፣ ምጭካን የድሊ። ኣብ ኤርምያስ 17፣ ኤርምያስ 17 ካብ 7 ክሳብ 8፣ ኣብዛ ዝረኣናያ ቀዲምና ምፍላይ ከም ዘድልየና፣ ቃል እግዚኣብሔር ምስትንታን ከም ዘድልየና ንኽንፈሪ። ኣብዛ ካልኣይቲ ኸዓ ኤርምያስ 17 ካብ 7 ክሳብ 8፣ ኣብ እግዚኣብሔር ዝውከል ትጽቢቱ ኸዓ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ርባ ኣቢሉ ዘሳፍሕ ኦም እዩ። ዋዕ እንተመጸ ኣይትፈርህን፣ ቆጽላ ኸዓ ለሚዑ ይነብር። ብዓመት ደርቂ ኣይተንክርን ወይ ኣይትሰግእን፣ ካብ ምፍራይ እውን ኣይተቋርጽን። ክብሪ ንኣምላኽ ይኹን። እዚ ኩሉ ንርእዮ ዘለና ኣግራብ ድሮ ዝነበሮ ቆጽሊ፣ ዝነበሮ ግርማ መዓርግ ኩሉ ረጊፉ ሕጂ ዝነቐጸ መስል ኣሎ። እዛ ገረብ እዚኣ ግን ዓመት ብምሉኡ ለምሊማ እናፈረየት ከየቋረጸት ዓመት ሙሉእ ዝቕንጠብ ኣለዋ። ስለዚ እዚ ናይ ኣማኒ ዕጫ ክፍሊ እዩ። ክብሪ ንኣምላኽ ይኹን። ንኣማኒ እተመደበ እዩ። ካብኡ ትድለ ግን እንታይ እያ? ኣብ እግዚኣብሔር ዝውከል፣ ትጽቢቱ ኸዓ እግዚኣብሔር ዝገብር። የማን ጸጋም ካብ ሰብ፣ ካብ ዘመድ፣ ካብ ዓርኪ ኣይኮነን። ልቡን ዓይኑን ናብ እግዚኣብሔር ዝተክል። ኣምላኸይ ኣሎ፣ ክመጽእ እዩ፣ ፍትሒ ከውጽእ እዩ፣ ነገረይ ክልውጥ እዩ እናበለ ብዙሕ መከራ እናሓለፈ ግን ንኣምላኽ እናተጸበየ፣ ኣብ ኣምላኽ እናተደገፈ ዝጽበ ሰብ፣ ሰብ ብሩኽ እዩ ኢልዎ። ብሩኽ እዩ በቃ። ኣብ ምድረ ጻምእሲ ይልምልም፣ ኣብ ምድረ ጻምእ ይጥጥዕ፣ ኣብ ምድረ ጻምእ ይፈሪ። እዚ ኩነልና ኣሕዋተይ። ኣብ ኣምላኽ ዘይተደገፍካ ደኣ እሞ መን ክትድገፍ? ንኣምላኽ ዘይተጸበኻ ደኣ እሞ ንመን ክትጽበ? ኣሎ እግዚኣብሔር። ትለኹ ዝበለ ኣሎ። ኣሎ እግዚኣብሔር። ኣሎ ትብል እኮ በቃ ከም ዘሎስ ኣብ ዘየርኢ ኩነታት ኮንካ፣ ኣብ ጸልማት ኮንካ እግዚኣብሔር ኣሎ ትብል። ኣሎ ህልውንኡ ኸዓ ቀድድ ኣቢሉ መጸካ። ክብሪ ንስሙ ይኹን። ሃሌሉያ፣ ሃሌሉያ። ኣምላኽ ዝተመስገነ ይኹን። ከምዚ ኢሉ ነቢይ ሚክያስ ምዕራፍ 7 ፍቕዲ 1ሲ፣ ኣነ ከምቲ ፍረ ቀውዒ ምስ ተቐንጠበን ከምቲ ድሕሪ ምብታኽ ወይኒ ቀሪም ምስ ተቐረመን ዝብላዕ ዘለላ ዘይብለይ ኮይነ እሞ ወይለይ፣ እታ ነፍሰይ እተተምነየታ በኹሪ ፍረ በለስ እኳ የላን ኢሉ። ብዛዕባ ርእሱ ድዩ ዝዛረብ? ብዛዕባ ህዝቡ ወኪሉ ድዩ ዝዛረብ? ግን እቲ ዝነበሮ ኩነታት ግን ኣጸቢቑስ ኣለልይዎ፣ ኣለልይዎ። ርእስኻ ምርኣይ፣ ርእስኻ ብዘይ ንሕስያ ምምዛን ጽቡቕ እዩ። በቃ በዚ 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 በዚስ ከመይ ኣለኹ ኣነ? ንርእስኻ ኣብ ርእስና እንተንፈርድስ ኣይምተኾነናን። ንኻልእ ክትዕቅን ንኻልእ ክትመዝን ቀሊል እዩ ብጣዕሚ። ምልስ ኢልካ ግን ብመሰረት ቃል ኣምላኽ፣ ብመሰረት ዝንሪኦ ዘለና ፍረታት ከመይ ኣላ ህይወተይ? ስለዚ ከምኡ ምስ በለ፣ ከምኡ ምስ በለ ዘለዎ ኩነታት ምስ መዘነ ኣብ ሚክያስ 7:8 እያ ጌጋ ክለኣለይ። ኣነ ግና ኢሉ ናብ እግዚኣብሔር እጥምት፣ ንኣምላኽ ምድሓነይ ከዓ ተስፋ ገብር ኣለኹ፣ ኣምላኸይ እውን ክሰምዓኒ እዩ። ሃሌሉያ። ስለዚ ምንም ነገር የብሉን፣ ምንም ነገር። ተጻሒጋያ ዘላ እታ ኦም፣ እታ ኦም በለስ፣ እታ ዝጽበያ፣ እታ ህይወቱ ምንም ነገር መርኣየ የብላን። ግን ምንም ነገር ኣብ ዘይብሉሲ ኣነ ግና ናብ እግዚኣብሔር ጥምት ኢሉ፣ ኣብ ምድሪ ስደት ኮይኑ፣ ኣብ ምርኮ ኮይኑ ናብ እግዚኣብሔር ጥምት፣ ንእግዚኣብሔር ከዓ ተስፋ ገብር፣ ንሱ እውን ክሰምዓኒ እዩ። እግዚኣብሔር ይመስገን። ስለዚ ንእግዚኣብሔር ተስፋ ብምግባር፣ ንእግዚኣብሔር ብምጥማት፣ ንእግዚኣብሔር ብምጽባይ ምልምላም ኣሎ፣ ምፍራይ ኣሎ፣ ምጥጣዕ ኣሎ፣ ምትሳእ ኣሎ፣ ምብርታዕ ኣሎ። ክብሪ ንኣምላኽ ይኹን። ኣብ ዮሃንስ 15:5፣ ወንጌል ዮሃንስ 15:5፣ እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ሃሌሉያ። ናይ ብሓቂ ጉንዲ ወይንስ ኣነ እየ ኢሉ ጎይታ። ተኻሊኡ ኸዓ መን እዩ? ኣቦይ እዩ። ንስኻትኩም ከኣ እንታይ ኢኹም? ጨንፈር ኢኹም። ስለዚ በኢና ዘለና፣ በኢና ተሰኩዕና ዘለና፣ ኣበኢና ለጊብና ዘለና? ክብሪ ንኣምላኽ። ኣብ የሱስ ኢና ዘለና። በይንና ተነጺልና መሬት ኣይኮናን ዘለና። ኣብ የሱስ ኢና ዘለና። ናይ የሱስ ህይወት፣ ናይ የሱስ ማራ፣ ናይ የሱስ ዘበለ ነገር እዩ ናባና ዝመጽእ ማለት እዩ። ረእዩ እሞ እቲ ሓለፋ እተገብረልና እሞ ረኣዩ። ብጀካይሲ ገለ ክትገብሩ፣ ንእግዚኣብሔር ዘዕግብ፣ ንሰማይ ዘዕግብ መንፈሳዊ ፍረሲ ብጀካይስ ሓንቲ እኳ ክትገብሩ ኣይኮነልኩምን እዩ። እታ ካባኹም ትድለ እንታይ እያ? ኣቦይ ተኺልኩም ኣሎ። ኣቦይ ዘይባህርኹም ክነሱ ኣምጺኡ ኣባይ ኣጣቢቑኩም ኣሎ። ስለዚ እንታይ ግበሩ? ኣባይ ጽንዑ። ኣባይ ጽንዑ። እቲ ፍሬኹም ቀጻሊ ክኸውን ኣባይ ጽንዑ። ኣምላኽ ደግፈና። ኣባይ ጽንዑ። ኣባይ ተጸኒዕኩም ኣነ ኸኣ ኣባኹም ክጸንዕ እየ። ኣባይ ተጸኒዕኩም ናተይ ዘበለ ኩሉ ናባኹም ክመጽእ እዩ። ክብሪ ንኣምላኽ ይኹን። ኣባይ ጽንዑ እንታይ ማለት እዩ? ኣብኡ ምጽናዕ። ኣብኡ ምጽናዕ ደኣ ምስኡ ሓቀኛ ዝኾነ ፌሎውሺፕ፣ ሓቀኛ። ሓቀኛ ዝኾነ ምጥባቕ፣ ቃሉ ኣብ ልብኻ ምዕቋር፣ ቃሉ ምስትንታን፣ ፍቓዱ ምርዳእ፣ ነቲ ተረዳእካ ፍቓድ ከዓ ምእዛዝ ምንባር። ኣብኡ ምጽናዕ ማለት ብምእዛዝ ምምልላስ እዩ። ኣብኡ ምጽናዕ ማለት ብጸሎት እውን ምስኡ ጉጅም ምባል እዩ። ልብኻ ተፍስስ፣ ንሱ ከዓ ከምኡ። ሕብረትካ ጽኑዕ ክኸውን ከሎ እቲ ፍረ ቀጻሊ፣ እቲ ፍረ ባህርያዊ እዩ ዝኸውን። ሓንቲ ነገር ኣይትረስዑ፣ ተጸይርኩም ኢኹም ዘለኹም። ጨንፈር ኣብቲ ጉንዲ ተጸይሩ እዩ ዘሎ። ጸዋር ኣለኩም፣ በይንኹም ኣይኮንኩምን። ከምቲ ንስኹም እተጸርኩሞ ንስኹም ከዓ ትጸሩ ኢኹም። ንሕና ከዓ ንጸወር ኢና። ጨንፈርሲ ጨንፈር ተውፅእ እያ። ከምቲ ንዓና ከም መጠን ሕያውነቱ ክንዕንብብ ክንፈሪ ዝገበረ፣ ካልእ ጨንፈር ከዓ ካባና ወፂኡ ንሱ እውን ክዕንብብ ክፈሪ፣ ናህና ትዕግስቲ፣ ናህና ምጻር፣ ናህና ምቅብባል ኣገዳሲ እዩ። ኣገዳሲ እዩ። ንሕና በይንና ጥራይ ክንዕንብብ ክንፈሪ ፍቓድ ኣምላኽ ኣይኮነን። ከምቲ ንሱ ዝጸረና ንኻልኦት ከዓ ክንጸውር፣ ድኻም ካልኦት ከዓ ክንጸውር ፍቓድ እግዚኣብሔር እዚ እዩ። ስለዚ ኣብቲ ወንጌል ዮሃንስ ሲ እንታይ ኢሉ ኣሎ? ነቲ ፍረ ዝፈሪ ዘበለ ኣጸቢቑ ምእንቲ ክፈርሲ የጽርዮ። የጽርዮ። እግዚኣብሔር ይመስገን። የጽርዮ፣ ይጽልጽሎ ጽቡቕ ገይሩ። ከቆንዙ ክእል እንድዩ፣ ግን ንጽቡቕ እዩ። እቲ ዝፈርስ ዝጽልጸል ወይ እቲ ዝፈርስ ዘጽርዮ፣ ዘይጠቅም፣ ዘይሃንጽ ዘበለ ካብ ህይወቱ ዝኣልዮ ሲ ብዝያዳ ፍሪኡ ክበዝሕ ምእንቲ እዩ። ስለዚ ሓደ ሓደ ግዜ ብዘቆንዙ ተመክሮ እኳ እንተሓለፍና ኣብ ኢድ ኣምላኽ ምህላውና ንዘክር። ብጎይታ ተጸይርና ምህላውና፣ እቲ ዝግበር ኩሉ ከዓ ንጽቡቕና ዝያዳ ፍረ ክንፈሪ ምዃኑ ንዘክር። ጎይታ ባርኽኩም። ንጸሊ። ሃሌሉያ፣ ሃሌሉያ። ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም ኢሉ ኣሎ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ተማቐልቲ መለኮታዊ ባህሪ። ስለዚ ሎሚ ብመለኮታዊ ባህሪ ክንስለም፣ ሎሚ ብሰናይ ግብሪ ክንስለም፣ ኣንደበትና ብምብራኽ፣ ብምምራቕ፣ ንእግዚኣብሔር ከዓ ብምምስጋን ጽቡቕ ዝኾነ ፍረ ኸናፍር ክህልወና፣ ንኻልኦት ብልግሲ፣ ንኻልኦት ከዓ ብምምቓል፣ በዚ እውን ከዓ ጽቡቕ ፍረ ክህልወና ቃል እግዚኣብሔር ተዛሪቡና ኣሎ። በዚ ነገር እዚ ከዓ ኣብዛ መወዳእታ ዓመት ኮይንና ክንተግህ እግዚኣብሔር ነፍሲ ወከፍና ይደግፈና። ሃሌሉያ። እግዚኣብሔር ኣምላኽና ኣብ ጎይታ ኣብ ኢየሱስ ስም ነመስግነካ ኣለና። ክብሪ ኣብ ሰማይን ኣብ ምድርን ንዓኻ ይኹን። ስለዚ ዝመጸና ቃል ነመስግነካ። ኣብ ልቢ ነፍሲ ወከፍ፣ ኣብ ነፍሲ ወከፍ ኮይንካ ከዓ ብመንፈስካ እዚ ፍረ እዚ ስለ ትፈሪ፣ ናብኡ ገጽካ ከዓ ስለ ተዕብየና፣ ነፍሲ ወከፍና ብዝፈረናዮ ማሕበር እውን ብፍረ ስለ ትምላእ፣ በዚ ከዓ ንስኻ ስለ ትኸብር፣ ንኻልኦት እውን እግዚኣብሔር ዝጸሉ ህይወትን ኣካይዳን ኣብ መንጎና ስለ ዝርከብ ነመስግነካ ኣለና። እግዚኣብሔር ስለ ዝጸንሓና ግዜ ተመስገን። ክብሪ ኩሉ ንዓኻ ብኢየሱስ ስም፣ ኣሜን። እግዚኣብሔር ይባርኩም። ሕራይ እግዚኣብሔር ዝተመስገነ ይኹን። ደጊመ፣ ፓስተር እግዚኣብሔር ይባርኽካ። ጽቡቕ፣ ንህይወት ዝኸውን ተግባራዊ ዝኸውን ህይወት ኣምላኽ ካባና ዝጽበዮ ህይወት እዩ ክምህረና ጸኒሑ። እግዚኣብሔር ዝተመስገነ ይኹን። ከምኡ ክንገብር ግን እግዚኣብሔር ይደግፈና። መጽሓፍ ቅዱስ ኣብ ፊልጵ እንታይ ይብልሲ፣ እቲ ምእንቲ ሰናይ ፍቓድ ኢሉ ኣባኻትኩም ድሌትን ግብርን ዝገብር መን እዩ? ኣምላኽ እዩ። እግዚኣብሔር ዝተመስገነ ይኹን። ካባና ዝደልያ ነገር፣ ነዚ ፓስተር ክምህረና ዝጸንሐሲ፣ እግዚኣብሔር ካባና ዝደልያ ነገር እንተሃለወት እንታይ እያ? ኣብ መንጎ እዛ ጥቕሲ ዘላ ማለት እዩ፣ እዛ ዘንበብኳ ፍቓድካ እያ። ፍቓድካ ንእግዚኣብሔር ብምሃብ ማለት እዩ፣ ምእዛዝ ማለት እዩ። መንፈስ ኣባና ኮይኑ ዝዓዮ እዩ። ክብሪ ንእግዚኣብሔር ይኹን። ንሕና ዘይንኽእሎ እግዚኣብሔር ኣይእዝዘናን እዩ። ኣምላኽ ዝተመስገነ ይኹን። ሕራይ፣ ብምቕጻል ናብ ኒውካመርስ፣ ሓደስቲ፣ ንመጀመርያ ግዜ ሎሚ ዝመጻኹም ኣሕዋት ክንላለየኩም ኢና። ስምኩም ክትህቡና፣ ካበይ ከም ዝመጻኹም ክትነግሩና እሞ ክንላለየኩም። ሕራይ፣ ምሉእ ሽምክን ካበይ ከም ዝመጻኽን። ናርዶስ ዳዊት። ናርዶስ ዳዊት። ናርዶስ ዳዊት። ሕራይ። ዌል፣ ኣዲስ ኣበባ። መን? ናርዶስ ዳዊት ካብ ካብ ኣዲስ ኣበባ መን? ናርዶስ። ናርዶስ። ዌልካም ናርዶስ። እንኳዕ ብሰላም ብደሓን መጻኺ። ካልእ? ሰላም ኣምላኽ ንዓኹም ይኹን። ኣሜን። ብጎይታ ሓውኹም ዳዊት ወልደማርያም ካብ ኣዲስ ኣበባ። ዌልካም፣ ዌልካም፣ ዌልካም። ዌልካም ፓስተር ዳዊት። ብጎይታ ሓፍትኹም ፍሮይኒ ገብረኣብ፣ በዓልቲ ንፓስተር ዳዊት። የስ፣ ፍሮይኒ፣ ዌልካም። እንቋዕ ብደሓንን ብሰላምን መጻኹም። እንቋዕ ሓሳባት ልብኹም ሰመረልኩም። ለካ ናርዶስ ጓል ዳዊት እያ ማለት እዩ። እቲ መልክዓ እንዶ ግዳ ወቓሕ ኢሉና ነይሩ። እግዚኣብሔር ይመስገን። ሻሎም ቅዱሳን፣ ሊያ ኣይሞት ይበሃል። ካብ ኣስመራ እየ መፂአ። ሙሉእ ሽምኪ ሶሪ ድገምለይ። ሽማ ሊያ ተወልደ። ዌልካም ሊያ ተወልደ። እንቋዕ ብሰላምን ብደሓንን መጻኺ። ሰላም ኣምላኽ ንዓኹም ይኹን። ኣሜን። ሸዊት ሃብተማርያም በሃል፣ ካብ ኣዲስ ኣበባ እየ መፂአ። ዌልካም። እንቋዕ ብሰላምን ብደሓንን መጻኺ። ኣምላኽ ይመስገን። ካልእ ዘይተላለየና ሰብ ንመጀመርያ ግዜ ናብዚ ሕብረት ዝመጸ ካብ ርሑቕ ይኹን ካብ ቀረባ። ሕራይ እንተዘየለ ኣምላኽ ይመስገን። እንቋዕ ብሰላምን ብደሓንን መጻኹም። እዚ ፕሮግራም ምስ ተወደአ ኣብቲ ናይ ሻሂን ናይ ቁርስን ግዜ ኣለና። ኣብኡ ብሓንሳብ ክንራኸብ ኢና፣ እንደገና ብሓንሳብ ከኣ ቁርሲ ክንበልዕ ኢና ማለት እዩ። ኣምላኽ ዝተመስገነ ይኹን። ሕራይ እምበኣር ካብዚ ብምቕጻል ብቐጥታ ናብ መተንባህታ ክሓልፍ እየ። ናይ GTA ኮንፈረንስ ከም ዘለና ኣቐዲሙ ክሕበረና ከም ዝጸንሐ ፍሉጥ እዩ ማለት እዩ። ስለዚ እቲ ፕሮግራም ሓሙስን ዓርብን ካብ ዕለት 18 ክሳብ ዕለት 19 ማለት እዩ፣ ንክልተ መዓልቲ፣ እቲ ናይ ኣገልገልቲ ስልጠና እዩ። ስለዚ እቲ ሰዓት 6 PM ዝጅምር ኮይኑ፣ እቲ ቦታ ድማ ኣብ ብርሃን ሰማይ ኣብዚ ማለት እዩ። ንክልተ መዓልቲ ን18ን ን19ን ንኽልተ መዓልቲ ናይ ኣገልገልቲ ስልጠና ኣብዚ ከም ዘሎ ክንገረና እውን ስለ ዝጸንሐ፣ ስለዚ እቲ ሰዓት ከኣ ልክዕ ሰዓት 6 PM ዝጅምር እዩ። ቦታ ኣብዚ ኣብ ብርሃን ሰማይ ማለት እዩ። እታ ሳልሰይቲ ንሰለስተ መዓልቲ እዩ ዝካየድ እቲ ኮንፈረንስ። ከምዚ ኣቐዲምና ናይ ክልተ መዓልቲ ኣብዚ ከም ዝካየድ ተዛሪብና ኣለና። እታ ሳልሰይቲ መዓልትን ናይ መወዳእታን ድማ ናይ ንግሆን ምሸትን ኣብ ናይ ኢትዮጵያ ወንጌላዊት ማርካሞ፣ ማርካሃም ማለት ድዩ? ማርካሞ ኣብ ዝበሃል ቦታ፣ ኣብዚ ናይ ወንጌላዊት ቤተክርስትያን፣ ዝዓበየ ናይ ኢትዮጵያውያን ናይ ወንጌላውያን ቤተክርስትያን። ስለዚ እቲ ሳልሳይ መዓልቲ ናይ ኣገልገልቲ ስልጠና ኣብኡ እዩ ዝካየድ ማለት እዩ። ኣምላኽ ዝተመስገነ ይኹን። ካልእ ናይ መንእሰያት ናይ ልደት መደብ ንቀዳም 20 ታሕሳስ ሰዓት 6 PM ክጅምር ከም ዝኾነ፣ እንደገና እቶም ዘይተመዝገብኩም ገና ኣብቲ ናይ ምስቶም መንእሰያት ተኣሽሙ ዘይገበርኩም ኣሕዋት እንድሕር ኣለኹም ኮንኩም ኣብኡ ክትምዝገቡ ከም ዘለኩም ኣብዚ እውን ነተሓሳስብ። ካልእ ሓዳሪ ጸሎት ከም ዘለና ቀዲምና ተንቢህና ከም ዝነበርና እዚ እውን ይፍለጥ እዩ። ንታሕሳስ 26 እቲ ሰዓታት ድማ ካብ ሰዓት 9 PM ዝጅምር ከም ዝኾነ ድማ ክነተሓሳስብ ንደሊ። ካልእ ሓውና ተመስገንን ሳምያን ብውላድ ተባሪኾም ኣለዉ። ስለዚ ዝኸኣልና ንኸይድ፣ ዘይከኣልና ኸኣ ደው ኢልና ኸኣ ሓጎስና ክንገልጸሎም ይግባእ ማለት እዩ። ኣምላኽ ዝተመስገነ ይኹን። ካልእ መተንባህታ ድማ ኣብቲ ዝሓለፈ ዝነበረና ናይ ኣባላት ኣኼባ ኣብኡ ምስቲ ዝነበረና ሕጽረት ማለት እዩ፣ ናይ ግዜ ሕጽረት ስለ ዝነበረና ካብ ፕሮግራም ናብ ፕሮግራም ስለ ዝኾነ ምናልባት ነቲ ቀንዲ ቀንዲ ነጥብታት ክንሰምዖ እንተኽኢልና ኸኣ ንምልሶ። ግን ብዝተኻእለና መጠን እታ መዓልቲ ንዓኣ ተቖጺራ ስለ ዝነበረት፣ እቲ ካልእ መዓልቲ እውን ክጥዕመና ስለ ዘይከኣለ፣ ስለዚ ብታ መዓልቲ ቁሩብቲ ግዜ ስለ ዝተነውሐ፣ ነቲ ሰብ ብዙሕ ዕድል ክንህቦ ኣይከኣልናን። ብቐጥታ ክንምልስ ኣይከኣልናን፣ ምኽንያቱ ነዊሕ ሰዓታት ኣብዚ ኮፍ ስለ ዝበልና ማለት እዩ። ስለዚ ሎሚ እውን ኦረዲ እቲ ትሰኣነ ኣብ ቤትን ኣብ ደገን ብኹሉ ዝተሓለለ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ ትጾሩ።